ሕራይ እምበር ክቡራትን ክቡራን ተኸታተልቲ መደብና ገና እናቐጸለ እዩ። ናብ ቶማስ ክንሰግር። እስከ ምናልባት ቶማስ፣ ከምዛ ቀዲማ ኣቢሉ ዝተገልጸ ቢንያም ኣብ መንፈሳውነቱ ከመይ? ምኽንያቱ ፍሉይ ኣርእስቲ ስለ ዝረኸብኩሉ እየ። ሳልሳይ መድረኽ ክዕወት እንከሎ፣ ካብ ክሳዱ ዝነበረት ማዕተብ ተሳሊምዋ እዩ መስቀል። ከምኡ እውን ኣብ መራኸቢ ብዙሃን ኢንተርነት ኣብ ገዳም ደብረ ሲና ኮይኑ ዝተሰኣሎ ገና ተቐዳዳማይ ከይበቕዖ እንከሎ ስእልታት ክዘዋወር ተዓዚበ ኣለኹ። እሞ እስከ ብዛዕባ መንፈሳውነቱ ገለ በለና። እዎ፣ ናይ ቢንያም ኣይግለጽን እዩ። ማለት ኣብ ናይ መንፈሳዊ ተኣሽሙ እቲ ቤተክርስትያን ካብ ቅድም እዩ ዝፈቱ፣ ካብ ብንእሽትኡ ማለት እዩ። ኣምዳ ማርያም ኩላትና ንመሃር ማለት እዩ። ኩላትና ማለት ነበርናሉ። ሰሉስ ሓሙስ ንመሃር ኢና። ኤኒወይ ክሳብ ሕጂ ንመሃር ኢና። ቅድሚኡ ግን እዛ ማሕበርኩም እንታይ እያ ሽማ? ማሕበር ፍቕሪ እያ ትበሃል። ማሕበር ፍቕሪ። እዋ፣ ኩላትና፣ ማልያ ጎዳይፍ ለቢሱ ዝተፃወተ፣ ኢልና ጀሚርና። ብድሕሪኡ ግን ፍቕሪ ምዃኑ ከዓ ማልያ ፍቕሪ ደስ ኢሉኒ ዝበለ ከዓ ማለት ማዕፆ ርሑው እዩ ነይሩ ማለት እዩ። ካብ ዝገርመካ እቲ ማሕበር፣ ገንዘብ ኣብ ጅቡ እምበር ኣብ ልቡ ቦታ የብሉን። ኣብ ቅድሚ ኣምላኽ ክነግረካ እስቲል ክሳብ ሕጂ ክንዲ ዝኸፊልካ ኦቶ ዝበሃል ወዲ ማሕበር ኣይነበረን። በቲ ዘሎ ቀፅል ንብሎ ነይርና። መሰልቲ ማሕበርካ ምሉእነት ነይርዎ ማለት እዩ። ካብኡ ዝተበገሰ ብዙሓት ከዓ ነይሮም። ና በዓል ወዲ መብሬ ዝተባህሉ ማልያ እቲ ፍቕርና እቲ ሰሓቕና ከምዛ ትሪኣ ዘለኻ ማለት እያ። ፅቡቕ። እዋ፣ በዚ ኣጋጣሚ፣ ካብቶም ደቂ ማሕበርና ብድንገት፣ ዮሃና ኮቤ ንብሎ ካብ ብልቢ ንፈትዎ ዓቢ ሓውና ማለት ነዚ ዓወትን ነዚ ዘሎ ፅምብልን እሱ ተትህሉ፣ ኩሎም ይፈልጥዎ እዮም። ዋላ ቢንያም ዝስምዖ ከም ዝስምዖ ይፈልጥ እየ። ተዋዛያይ ጆኬር ኣብ ከማይ ኣይኮነን ኣብቲ ናይ ኮርሳ ብምፍላጥ፣ ካብ ዝገርመካ ኣብ ማሕበር እዩ ዝፈልጦ እምበር ምስ ዕጥቆም ኣይፈልጦን እዩ። ብጎዳይፍ ረኽቦ ብራ ሕጂ ክንደይ ሻዕ ጸሎ እዩ። ኢታ ኮቤስ መርሓባ መርሓባ ገለ እዩ። ሕጂ እቲ ቀይሕ ካስኮ እቲ ቀይሕ ጫምኡስ መን እዩ ከምዚ ኢሉ ሰላም ኢሉኒ ዝብለኒ ነይሩ። በዚ ኣጋጣሚ እዩ መንግስተ ሰማይ ተዋርሶ ኣብ ልቢ ኩልና ዘሎ ሰብ ማለት እዩ። ናብቲ ሕቶ ክንመለስ። ኣብቲ ሕቶ ክምለስ፣ ቢንያም ኦ ኤኒወይ ክሳብ ሕጂ ይመላለስ ሰሉስን ሓሙስን፣ ተመሃራይ ቸርች እንዳ ማርያም እዩ። ኣለዉ ዝእለዩ ሰባት ብሕቡእ ዝገብሮ ኤኒወይ ንዑ ምልከት ዝገብር ገብር ኣይብልኒ። ከምኡ ይኮነን። ኣነ ካብቲ ንእሽቱ ዝመጽእ ስረት እዩ። ደብረ ሲና እወ ብንእሽቱ ሕጂ ኣብቲ ንእሸይ ነበረሉ ንሕና ቲፎዞ ኢና ነርና። ኣብቲ እንዳ ዓበየ ዝመጸሉ፣ ወዲ ሰብ ዕድመ ኣይኮነን ዓርክኻ ዝግብረካ ኣተሓሳስባ እዩ። እዋ። በተሓሳስባ በሲሉኻ ኣብቲ ደረጃና ምስ መጸኻ ከም ዝብለካ እቲ ማሕበርካ ኣይንዓቕን እዩ። እዚ ንእሽተይኻ ገለ መሰሉ ከም ትዓቢ ንስኻ ከምኡ ማለት እዩ ነይሩ። ክሳብ ሕጂ ተመሃራይ ቤተክርስትያን እዩ። ሓደ ሓደ ትሰምዓሉ ኢኻ ናይ ገባር ሰናይ እሱ ንዑ ምልከት። ክሳብ ሕጂ ልክዕ እታ ማዕተብ ዘውፅኣ ኣምዳ ማርያም ኩላትና ተዋሂብናያ። ሰሉስ ሓሙስ ቻምፒየን ኤርትራ ቅድሚ 2 ዓመት ቅድሚ እዚኣን ቅድሚ እዛ ዓወት ዝተዓወተላን ነበረላ መጀመርያ ጅሮ ኢታሊ ዓይንታሪ ምስ ተፃወተላ እዋ። ኣባ ቀሺ ንኩላቶም እቶም ኮሳትረ ፅቡቕ ዕድል ኢሉ እሳ ዝሃበና ኤኒወይ ክሳብ ሕጂ ኣብ ክሳድ ኣላ፣ ኣብ ክሳድ ኩላትና ኣላ ማለት እዩ። ፅቡቕ። ክሳብ ሕጂ ተመላላሳይ ካብ ድገርመካ ከም ድጀመረ ኣይፈለጥና እንድሕር ኮሮና ነበረ ግዜ እሱ እዩ ኣበጊስና ጀሚሩ ኣሎ ሰሉስ ሓሙስ ትምህርቲ ያላ ጀምሩ ኢልና ክሳብ ሕጂ ከዓ ኣብ እንዳ ማርያም። መብርሃን እንዳ ማርያም ይመላለስ ኣሎ። በዚ ኣጋጣሚ እዚ እውን ናቱ ዘይኮነ ኣዴ ማርያም ምስ ወዳ ምሽ ብቕድሚኡ መራሒ ብድሕሪኡ ሓላዊ እዋ። የማን ጸጋም ደጋፊት ስለ ዝኾነት ከዓ ኤኒወይ ነዚ ዓወት በጺሕዎ ኣሎ። ብሕጂ ከዓ ምሽ ክሳብ እታ ሳይክል ዘዊሩ ዝወርደላ ከዓ ኣዴ ማርያም ምስ ወዳ ምስኡ ክትኮን ኤኒወይ ክሳብቲ እግዚኣብሔር ዝሃቦ ዕድመን ጥዕናን ከዓ ምስ ደቁ ምስ ስድራ ቤቱ ከዓ ንዑ ይምነየሉ። ከምቲ እሱ ዝመላለሳ እሳ እውን ዓስባ ኣሪኣቶ ኣላ። እቲ መውደቕቲ ከዓ ኩሉ እዩ። ከምቲ ምሻሎ እግዚኣብሔር ጽቡቕ ኣይጸንሖን ኣብ ልዕሊ መሬት። ከምኡ ከዓ ንዑ እቲ መውደቕቲ ብኡ ክገልጾ ኢለ ኣይኮንኩን። ማዕረ እግዚኣብሔር ኣይሰርዖን እየ ናቱ ተኣሽሙ ግን ከም ሓውኻ ቁሩብ በቲ ዘበርክቶ ነገርካ መብርሃንካ ኣበርኪታትላ ይመልኣሉ። ክሳብቲ መወዳእታ ህይወቱ ከዓ ምስኡ ትኹን ክብሎ ደሊ። በዚ ኣጋጣሚ ብሽም ማሕበርና ከዓ። ሕራይ፣ ኣዝዩ ጽቡቕ። ዳርጋ ናብ ምውዳእ ገጽና ኢና ንኸይድ ዘለና፣ መደብና። እስከ ምናልባት ኣብዚ ዓወታት፣ ኣብ ከተማ ኣስመራ ዝነበረ ጽምብል ከም ዝተዓዘብናዮ ኣዝዩ ብቓላት መግለጺ ይነበሮን ክሳብ ዝተፈላለያ ማዕከናት ስፖርት ናይ ዓለምና እስከ ናብ ኣስመራ ክንወስደኩም። ኣብ ቀርኒ ኣፍሪቃ ትርከብ ሃገር ኤርትራ ትበሃል ሃገር ዝነበረ ጽምብል ቢንያም ከመይ ይመስል ኢሎም ክሳብ ኣብ በዓል ኤሮስፖርት ዝመጸ ጽምብላት እዩ። ብትዊተር፣ ብቲክቶክ፣ ከምኡ እውን ኣብ ፌስቡክ፣ ኣብ ዝተፈላለዩ መራኸቢ ብዙሃን ክንጠቕሶ ንኽእል ኢና። እቲ ኣብ ከተማ ዝነበረ ህዝቢ መን እዩ ወዲብዎ? ውዳበ ነይርዎ ዶ? ወይስ እቲ ናይ ብሓቂ ስምዒታት ዓወታት እዩ ካብ ገገዝኡ ጎቲቱ ናብ ማእከል ከተማ ኣምጺእዎ? ነዚ ከ እንታይ መግለጺ ክትህብሉ ትኽእሉ? ውዳበስ ከመይ ነይሩ? ውዳበ ነይሩ? ናይ ብሓቂ ተወዲቡ ድዩ እዚ ህዝቢ እዚ? ምናልባት ብኻልእ ስለ ዝግለጽ ኢለ እየ። ውዳበ ከም ዝመስለኒ ኣይነበረን። ብፍላይ እቲ ዓወታት ምስ መጸ፣ እቲ ቀጠልያ ምስ መጸ፣ ቢንያም ኣብ ነፍሲ ወከፍ ገዛ ይኣትዩ። ኣብ ነፍሲ ወከፍ ኣዴታት ይጽልያሉ፣ ዓይኒ ኣባይካ ኣቦታት ከምኡ፣ የሕዋት ከኣ ጅግና፣ ዋእ፣ ነዚ ወለደ። ብፍላይ እዚ ዓወታት፣ እዚ ቀጠልያ ማልያ ምስ ሓዘ፣ ምሽ ከም ዝበልኩኻ ኣብ ነፍሲ ወከፍ ገዛ ኣትዩ። ካብ ዝገርመካ እቲ ዝነበረ ጽምብል ኩሉ ፈንጠዝያ ተገይሩ እዩ። ከምቲ ፋጨ ሓውና ዝበሎ ልክዕ ከምቲ ምሽ ምስ ናጽነት እኳ ንዓና ግን ከምዚ ኣርጀንቲና ንመጀመርያ ዓመታ ዋንጫ ዓለም ዝወሰደት ወይ ከምቲ ቻምፒየንስ ሊግ ኣርሰናል ግሎብ ሒዛ ንቶተንሃም ስዒራ ዝወሰደት ብሕጂ ዘሎ ይበዝሕ። እቲ ዝነበረ ዓወታት ግን እቲ ዝመጸሉ ብሰላም ምምጻእ ከመይ ክኸውን ክንርኢ ኢና ማለት እየ። እቲ ዝነበረ ኣብ ዓወታት ግን ናይ ኣርጀንቲና ናይ ሊቨርፑልን በቲ ናተይ በቲ ናይ ናጽነት ብንእሽተና ሕጂ ክንሪኦ ከለና ኣዴታት ምስ ብሒቕን ገለ ዝረኣናዮ ከምኡ ኮይኑ ይስምዓኒ ከም ኣነ ማለት እየ። ካብ ዝገርመካ እቲ ዝወደቐሉ ብቐዳማይ ቁሩብ ትንክፍ ኣቢለ ኣብትላ ከም መደይ ማለት ዝሪኣ ሜንታ ትበኒ። እታ ዝወደቐሉ መዓልትስ ሜንታ ክገዝእ ኢለ ከይደስ ኣይጸንሐትንን። ንጽባሒቱ ከይደ ኣብ ጸኒሓትስ ማማ እንታይ ደኣ ትማስ ዋይ ጫሕማ ወደይ ትማል ደኣ ናይዚ ቆልዓ ጉሄ እንደ ዘይወፈርኩ ኢላት። ማለት ማዕረ እንጀርኡ ዝተሰምዖ ስድራ ምሽ ህዝቢ ናይ ብሓቂ። ርዝነት ናይ ኣዴታትና ምሽ ከምዚ ሓቦን ናይ ኤርትራውነት ኣነ ምሽ ተሰሚዕኒ ብዙሕ ነገር ብዙሕ በቃ። እዚ ኣጋጣሚ እቲ ዝነበረ ጽምብል ከም ዝብለካ እዩ ኣውጺዎ ንደገ። መጀመርያ እዞም ኣብ ዘለና ቀጠልያ ጌርና ከድና። ንሕና ህዝቢ ጎዳይፍ ገዝኡ እንዳ ሰበይቱ ህዝቢ ጎዳይፍ ኩሎም ብጎዳይፍ ስለ ዝሓለፈ መለለዩ ብጎዳይፍ ስለ ንፈልጦ ንህዝቢ ጎዳይፍ ከነስምዖ ኣለና ኢልና ተበጊስና ክሳብ ሻብዓይ መደበር ክልተ መዓልቲ ጸምቢልና እቲ ዝነበረ ሃዋህው። እታ ቀዳመይቲ ዓወት ዝተዓወተትሉ ኣነ ኣዛን ኣሕዋትና ከም ዝብለካ እቲ ናይ ቀዳማይ ዓወት ንዓና እውን ቀልጢፉና እዩ ናይ ምጥርናፍ መጸበቒ ኮይኑ ተጠራኒፍና። ኣብ ባር መብራት ርኢናዮ ምስ ኣዛን ተዳዊልና ንባባ ግርማይ ጸዊዕና ገለ እቲ ዝነበረ ንዑስ ሃንደበት ሳፕራይዝ ጌርናዮ ርሽን ገለን ተወሊዑ። ኣብ እንዳስ ሓዳሩ ከድና ኸዓ ንሕና ለይቲ ፍርቂ ለይቲ ኾኑ እዩ መኻይን ልቺ ጥፊና ከባቢ 12 ኾን ርሽ ተቐሪቡ ኣብቲ ጽርግያ። እሞ ኸዓ ማይ ጭቃ ግቢል እዩ ጸልሚቱ። ማይ ሃሪሙ ጭ ባባ ግርማይ ሳሉ ሃንደበት ኢልና ሳሉ ካብ ድገርመካ ምስ ብጃማ እያ ወፂኣ ኣይተጸበየቶን። ልቺ ሙዚቃ ተወሊዑ ኣንስ እንታይ እዩ ሃንደበት ኢለ እንተን ገዛውቲ ምስ ብጃምኡ ኩሉ ሰብ ወፂኡ። ርሺ ገለ መዓዝ ዝትኮስ ነይሩ ገለ መቸም እቲ ጽምብል ናይ ቀዳማይ ዓወት ኣብ ጭቃ ምልማዕ ጨፋዕ ንውዕልና ጠቕላላ ረኣናያ እቲ ምሸት። ኣነ ገዛ ምስ ኣተኹ ይርእዮ ጫማይ ገለ። ናይተን ኣንስቲ ነገር ከዓ ሽዕ ደስ ኢሉ እስኹም ጥራይ ዲኹም ዳ ክስዕስዑ ንዓና ከዓ ውልዕልና ክንስዕስዕ ኢና ኢለን ከዓ ዝነበረ ጽምብል ካብኡ ጀመረ ከዓ ነፍሲ ወከፍ ገዛ ዘይኮንስ ካብ ድገርመካ ኩላ ኣፍቀርቲ ስፖርት እያ። ዋንጫ ኤውሮጳ ነይሩ። ኣነ ኤንወይ ክሳብ ሕጂ ኣይረኣኽዎን። እቲ ናይ ኣውዲቕካ ምሕላፍ ዝጽበዮ ነበርኩስ ስፔን ከመይ ስዒሮሞም ንመን ሽሙ ዋላ ሃይላይት ኣይረኣኹን። ብቢንያም እዩ ተዓብሊሉ። ብቢንያም ጥራይ ነይሩ። ምሸት ወዲና ኣብዚኣ ነማሲ ከምኡ ነይሩ። ነዚ መስል ነይሩ። ዋላ እቲ ፍቕሪ ሞያይ ዝነበረ ናይ ዞርሞስ ገበታ ከምኡ ካባና ንላዕሊ ኣብ ስፖርት ኩዕሶ ስጽሉ እሱ ዋላ ኣይጸንበሎን። ከም ዝረኣናዮ ከም ዝመስል እቲ ናተይ ጽቡቕ። ኣዝዩ ጽቡቕ። ተወሳኺ ሓሳብ ኣለዎ እንተኾይኑ ዝኾነ ሰብ ካባና ክዕልል ይኽእል እዩ ብዛ ኣርእስቲ። እንተዘይኮይኑ ግን ናብ ስድራ ቤት እንዳ ኣቶ ግርማይ ሃይሉ ክንከይድ እስከ። ምናልባት ከምዚ ክንከታተሎ ዝቐነና ቢንያም ተኸፋቲ በሪ እንተኾይኑ ጎኒ ጎኑ ኣብ ናይ ንቀዳማይ ዲቪዥን እትቕልብ ሓው መዋእል ግርማይ እውን ኣሎ ምስ ኣኽሊሉ ኣረፋይነ። እስከ ከም ዝኣመሰለ ስድራ ቤታት ቅድሚ ሕጂ እውን እኳ የፍርያልና እንተነበረ ኣብ ቅድም ብሽክለታ፣ ጉያ እግሪ፣ ዳንኤል ተክለ ሃይማኖት ኢልና ክንጠቅስ ንኽእል ኢና። ስለ ኦሎምፒካውያን ኣትለታት እዮም እዚኦም፣ ምስ ዘርእሰናይ ታደሰ። እስከ ብሕጂ ተመሓላልፍዎ መልእኽቲ ናብ ህዝቢ ኤርትራ፣ ብፍላይ ድማ ናብ ስድራ ቤት ኣቶ ግርማይ ሃይሉ፣ ከምዚ ዓይነታት ጀጋኑ ተቐዳደምቲ የፍርያልና ብምህላወን እንታይ መልእኽቲ ተመሓላልፉ? ከምቲ ትብሎ ዝጸናሕካ፣ ሕጂ ናይ ቢንያም ብስድራ ገለመለ ወይ ንዕኡ ድትክኡ ኣብቲ ገዛ እንዲኻ ትብል ዘለኻ። ማስ ኣብዚ ሃገርና ከምኡ ሓቂ ዘረባ ኣብ ስፖርት ልሙድ እዩ። ከምዚ ኣብ ብሽክለታ እንዳ ፍረ ቃልሲ ደበሳይ ኣለዉ፣ ከምኡ እንዳ ምርኣዊ ቅዱስ ኣለዉ። እዋ። ከምኡ እንዳተወራረሰ ድኸይድ ብዙሕ ኣሎ፣ ከም ምሻሎ ሽሞም ደይጠፍእ ገለመለ። እዋ። ዝያዳ ሕጂ እዚ ናይ ቢንያም ካምሽ ከምዚ ልዕሊ ማንም ጎሊሑ ወፂኡ ዘሎ ነገር ስለ ዝኾነ፣ እቲ ገዛ ሕጂ ኦሬዲ መዌ ከይዱ ኣሎ፣ ምስኡ ኣሎ፣ ኣብታ ፊደር ቲም ኣሎ ማለት እዩ። ከምኡ እውን ኣይ ቲንክ ሓፍቱ እውን ኣላ መስለኒ ብሽክለታ። ንእሽተይ ቆልዓ ከኣ ኣሎ ሕጂ ኣዝዩ ከምዚ ናይ ቢንያም ዓይነት ኣመጻጽኦ ቆልዓ ኣሎ ማውንቴን። ምሻሎ ከምዚ ኣብቲ ገዛ ሓቂ ዘረባ ከምዚ እቲ መሰረት፣ ኣነ ድብሎ ግርሜሶ እዩ ኣቦኡ ማለት እዩ፣ ኣባ ግርማይ ማለት እዩ። መሰረት ናይቲ ገዛ ንሱ እዩ። ማስ ከምዚ ስፖርት ኩሉ ግዜ ከምዚ ድሌት ጥራይ ኣይኮነን። ብፍላይ ኣብ ብሽክለታ ሞር ፋይናንስ የድልየካ ማለት እዩ። ብሽክለታ ሞር ከምዚ ምሽ ስድራ ድራር ከሊእኻ ኢኻ ከምዚ ክትገብር ደለካ ማለት እዩ። ቢንያም ኩሉ ግዜ ገልጾ እዩ፣ ዋላ ኣብ ኢንተርቪዋቱ ማዕረ ክንደይ ግርሜሶ ስታይ ይገብረሉ ነይሩ። ዋላ መዌ እውን ከምኡ ዕድል ገይሩ እውን ቢንያም ኣብቲ ድብጻሕ በጺሑ ስለ ዝጸንሖ ናቱ ሳፖርት ረኺቡ ኣበይ በጺሑ ኣሎ። ከምኡ ማስ ሕጂ ቁሩብ ኣነ ድብል ምሽ ከምዚ እቲ ሽም ከዕሽወካ የብሉን ማለት እዩ። ቢንያም ቢንያም እዩ፣ መዋእል መዋእል ኢኻ ማለት እዩ። መዋእል ማለት ቢንያም ኣይኮነን፣ ነናቶም ሽም እዩ ዘለዎም። ብዝያዳ ግን ሕጂ ምሽ ከምዚ ቢንያም ብቐሊሉ ብዚ ዝበጽሐ ሰብ ኣይኮነን። ማስ ዋላ ታለንት ተኾነ ግን ማዕረ ክንደይ ብሽክለታ ጻዕሪ ሓተካ፣ ማዕረ ክንደይ ረሃጽ ሓተካ፣ ማስ ኩላትና ኣብቲ ሞያ ዘለና ንፈልጦ ኢና ማለት እዩ። ማዕረ እቲ ቢንያም ዝጸዓሮ፣ ማዕረ እቲ ቢንያም ኣካይድኡ ኮንዲሽኑ ድሕልዎ እንድሕር ከይዱ፣ ኣነ ፎር ሹር መዋእል ዘይትከኣሉ ምኽንያት ንቢንያም የለን። ምኽንያቱ ኣብ ጋንታ ስፔኮ ወዲ ጋንታና ነይሩ እዩ። ንሕና እውን ቀዳማይ ዲቪዥን ኣነ እንሆምን ነይርና ማለት እዩ። ንሱ ከም ካልኣይ ዲቪዥን ኮይኑ ዳርጋ ልዕሊ ዓመት ገለ መለ ኣብታ ጋንታ ብሓንሳብ ኬድና ኢና ማለት እዩ። ዓቕሚ ዘለዎ ተጻዋታይ ምዃኑ ይረኣየካ እዩ። ማስ ሞር ዓቕሚ ኣለዎ፣ ሓይሊ ኣለዎ። ግን እዚ ክብለካ ምሽ በቃ እቲ ቢንያም ዝጽዕሮ፣ እቲ ቢንያም ዝኸዶ ኣካይዳ እንድሕር ብልክዕ ሒዝዎ ፎር ሹር ክበጽሖ ክእል እዩ ኣነ ድብል ግምት ኣለኒ ማለት እዩ። እቲ ናይ ቢንያም ሽም ከዕሽዎ የብሉን በሃላይ ማለት እዩ። እምበር ናይ ብሓቂ ምሽ ከምዚ ክተኻኻእ ተኾንካ ኩሉ ግዜ ከምዚ ሽም ሓውኻ ከዕሽወካ የብሉን። እዋ። ከምዚ ድበልክዮ ምሽ በቃ ሞር ጻዕሪ እምበሻ ከማስ ድሕር ነፊዕ ከማስ ነቲ ናይ ቢንያም ሓሊፍካ ካልእ ነገር ክትገብር ምሻሎ ከምዚ ቅኑዕ መንፈሳዊ ምሻሎ ቅንኢ፣ ቅኑዕ ሓወይ በጺሐስ ዋላ እዋ። ናይ ሓወይ ሽም ከማን ክሓልፎ እያ ትብል ክትክእል ኣለካ ማለት ቅዱስ ቅንኢ። ቅዱስ ቅንኢ። እዋ። ከምኡ ዓይነት መንፈስ ገይሩ እንድሕር ኣቢሉ ማስ መዋእል ዘይበጽሐሉ ምኽንያት የለን። እዚ ንእሽተይ እውን ከምዚ ምሽ ደሓር ኣነ እውን ዋላ እውን ባዕሉ ቢንያም ዕለን ነይሩ ማለት እዩ። እሺ ቆልዓ ኣምፅእ ኣለኹ ገለ ብለን ነይሩ። እዋ። ከምዚ ምሽ ዋላ ትቃወሙ ገለ ትሪኦ ልክዕ ናቶም እዩ መሲሉ ዋላ ቢንያም ኮይኑ ይስምዓካ እቲ ቆልዓ። ዋላ እውን ግርሜሶ ገልጾ ከለኹም እዩ ቆልዓ ንፍዕ እዩ ከምዚ ኣበጋግስኡስ ከምዚ ናይ ቢንያም ዓይነት እዩ። እቲ ብሽክለታስ ክንደይ ናይ ኣብቲ ገዛ ይጠፍእን እዩ ማለት እዩ። ከምዚ ሰረት ገይሩ ኣሎ። ቢንያም ከይዱ ድሕሪ ቢንያም ኣስካላ ኣስካላ እንዳበለ ክቕጽል እዩ እቲ ዓወት ይብል ኣነ ማለት እዩ። ጽቡቕ። ከምቲ ዝበልኩኻ ሞር ምስ ጻዕሪ ክሕወሶ ኣለዎ ማለት እዩ። ምኽንያቱ ቢንያም ዝጽዕሮ ኩላትና ኣብቲ ብሽክለታ ኣለና ኢና ንጽዕር እንዲና፣ ግን እሱ እውን ዝጽዕሮ እሱ ዝኸዶ ኣካይዳ ከምቲ ኖርማል ንሕና ንጽዕሮ ክጽዕር ኣይክእልን። እዋ። ንሕና ኣብ ዞባ ማእከል ኢና ዘለና። ንሱ እንታይ እንታይ ክጽበዮ ኣለዎ ዝፈልጦ እዩ። ንሱ ደኽሞ ምሻሎ ከምዚ ስጋብ እዛ ቀረባ ግዜ ቱር ዲ ፍራንስ ዝኸይድ ሓንሳብ ኢና ትሬን ንሰርሕ ነርና። ከም ምሻሎ ኣነ ይስንብድ ነይረ። ምኽንያቱ ከም ምሻሎ ንሰርሕ ከምዚ ኢንተርቫል ከምዚ ከምዚ ክንጎይና ብለካ። እዋ። ኦኬ ኢልካ ትጅምር። ከም ምሻሎ ስጋብ ዋላ ስጋብ 10 ደቂቕ ሪካቨር ስጋብ ትገብር ኣይዛረበካን በቃ። ይልህልህ ብጣዕሚ። እምባ፣ ከምዚ ከይገበርካ እሞ ንመን እሞ ክስዕር? ድኸም እምበር ኪድ እምበር ንሕና ደሓን ቀጥ ኢላ ንስ ድሕሪኻ ገብር እየ ገለ ምሻሎ ከምዚ ክስታይ ሕጂስ ሞር ይጽዕር እዩ ማለት እየ ቢንያም። ማዕረኡ ከዓ እንድሕር ጽዒሮም እቶም ትሕቲኡ ዘለዉ ፎር ሹር ክበጽሑ ይኽእሉ እዮም ማለት እዩ። ጽቡቕ። ኣብቶም ውልዶ ተቐዳደምቲ ናይ ሃገርና ፈጢርዎ ዘሎ ፍናን መቸም ባዕልኹም ትርእይዎ ኣለኹም ብዓይንኹም ኣዝዩ ልዑል እዩ፣ መዳርግቲ የብሉን። ቢንያም እቲ ከፋቲ በሪ ኣብ ገዛ ነፍሲ ወከፍ ኤርትራዊ፣ ኣብ ገዛ ነፍሲ ወከፍ ኣፍሪቃዊ ይኩሕኩሕ ኣሎ። እቲ ደረጃ ተበጺሑ ከም ዘሎ፣ እሶም እውን ክቕጽልዎ ከም ዘሎ፣ ከምዚ ክትብሎ ጽናሕካ። እስከ ብሃገርና ደረጃ ቀጠልያ ማልያ በጺሕና ኣለና። ኣብ ብጫን ናይ ኣንበሳ ዓቐብን፣ ኣንበሳ ዓቐብ እኮ ብዳንኤል ተኽለሃይማኖት ቅድሚ ሕጂ በጺሕናዮ እንተኾይና፣ ንዝያዳ ንምብርትዑ ግን እንታይ ስራሕ ጽበየና ኣሎ ትብሉ? ቀጠልያ ማልያ ኣብ ቱር ደ ፈረንሳ፣ ኣብ ዙር ፈረንሳ ኸ እሱ ድዩ እቲ ናይ መወዳእታ ሕልሚ ወይ ድማ ደረት ክብጻሕ ዘለዎ? ንኹልኹም እያ እዚኣ ትምልከት፣ በብሓደ ክትምልሱለይ ኢኹም። ቅድም ግን በቶም ተቐዳደምቲ ዝነበርኩም ወይ ድማ ዘለኹም ክፍልም። ኣነ ጅምረልካ ኣብኡ ከለኹ ማለት እዩ። ማስ ልክዕ ከምዚ 2015 ዝክሮ ዳንኤል ፖድዮም ደየበሉ ግዜ ሽዑ ድፈረዩ ቆልዑ ዋላ ሽዑ ምሽ ኣነ ዳንኤል እየ ኣነ ገለ እንዳበሉ ድፈረዩ ቆልዑ። ሕጂ ከዓ ስቲል ቢንያም ምስ መፀ ስፔሻል ብዚ እንዳ ሰገን ዝበሃል ፅርግያ ትሪኦም ኮላ ብጣዕሚ እየ ዝስሕቕ ኣነ። ኩሉ ሰለብሬሽን ናይ ቢንያም ክደግሙ ኢኻ ትሪኦም ናሹ ቆልዑ ሓፍ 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 ሓደ ከም ዝብል ሓፍ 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 ምሻሉ ከምዚ ማራ ክሳይ የብለካ ማስ ከምዚ ማዕረ ክንደይ ከምዚ ዓብዪ ፅልዋ ኣሕዲሩ ኣሎ። ብጣዕሚ ክስታይ ይገብረካ። ኣንሳ ሬ ሬ ሬ ዝብሉኻ ከምዚ ምሻሉ ከምዚ ማዕረ ክንደይ ሰብ ተበራቢሩ ኣሎ። ዋላ እውን እቲ ብሽክለታ ዶ ኣሎ ማዕረ ክንደይ ሞራል ገይሩ ኣሎ። ሕጂ ዋላ እቲ ኣብ ጋንታታት ዶ ኣሎ ገለመለ ብዙሕ ምሽ ከምዚ መሊሱ ዝተሓደሰ ሰብ ብዙሕ ኣሎ። ሕጂ ከምዚ ትብሎ ዘለኻ ከዓ ቀጠልያ ማልያ ማለት ተወዲኡ ማለት ኣይኮነን። ልክዕ ዳንኤል ተክለ ሃይማኖት እውን እቲ ናይ ዓቐብ ዝበሃል ነገር ኣቢልዎ እዩ፣ ኩሉ ነገር ክስታይ ገይርዎ እዩ ማለት እዩ። ሕጂ እውን እቲ ዝተርፈና ወይ እቲ ኣሎ ይበፃሕናዮ ንብሎ ብጫ ማልያ እዩ። ኣነ ናይ ብሓቂ ብዘይ ጥርጥር ምሽ ከምዚ ዝዓድና ንብሽክለታ ድኾን ዓዲ እዩ። ታለንት እዩ። ከምዚ ናትናስ ባህሊ ብሽክለታ ማለት እዩ። ኩላትና ንፈልጦስ ዳርጋ 90 ሚእታዊት ህዝቢ ኤርትራስ ብሽክለታ ዝውር እዩ ተበልናስ ምግናን ኣይኮነን ማለት እዩ። ከምዚ ሰረት ኣሎ ብዛ ዓዲ። 1936 ዝጀመረ ታሪክ እዩ። ሕጂ ምሽ ከምዚ እቲ ብጫ ማልያ ዝበሃል ነገር ክንበፅሖ ከዓ ከምዚ ኣነ ከምዚ ነዊሕ ወይ ከቢድ ኣይብሎን እየ። ግን እንታይ ኣሎ ሓደ ነገር ክንረድኦ ዘለና ብሽክለታ ማለት እዩ። ከምዚ ልክዕ ማዕረ ትፅዕሮ ማለት እዩ፣ ማዕረ ትደኽሞ። ከምዚ ኣብዛ ዓድና ቁሩብ ኣነ ከም ነቐፌታ ብዙሕ ግዜ እውን የልዕለ፣ ከምዚ ሞር ፀወታ የለን። ሞር ነቲ ተፃዋታይ ነቲ ድመፅእ ተቐዳዳማይ ዝፍትኖ ፀወታ የለን። ክልተ ሰለስተ ሰንበት ትፃወት፣ ሰለስተ ወርሒ ተዕርፍ። ባስ ከም ምሻሎ እቲ ኩሉ ሰብ ባህጊ ኣለዎ፣ ክጎይ ኩሉ ድሌት ኣሎ። ግን ሞር ፀወታ ምስ ዝህሉ እዩ እቲ ተፃዋታይ ክወፅእ ዝኽእል ወይ ብዙሕ ዕድላት ምስ ዝፍጠር፣ ብዙሕ ተፃወቲ ክንሰድድ፣ ብዙሕ ተፃወቲ ክንከይድ ንብልና ኣለዉ። ሕጂ ብዙሓት ዓቐበት ደይቦም ምሽ ናይ ጂሲ ክኾኑ ዝኽእሉ ተፃወቲ ብሕጂ ድፈርዩ ዘለዉ ብጣዕሚ ብጣዕሚ ብዙሓት ኣለዉ። ከም ምሽ ተስፋ ዘለዎም ካባና ናእሹ ከምዚ ምሽ ኣነ ይረኣየካ ናይ ብሓቂ ብዘይ ቀልዓለ ማለት ኣሎ። ፎር ሹር ከምዚ ምሽ ሓደ መዓልቲ ክንሪኦ ኢና ይብል ኣነ ከም ሮቤል ማለት እዩ። ከምዚ ድብለካ ዘለኹ ግን ምሽ ከምዚ እቲ ዕድላት ተደጋጋሚ ዝኸውን ወይ ከም ምሽ ናይ ብሽክለታ በሪ ከም ዝትብሎ ዘለኻ ሞር ከዓ እተን ናይ ደገ ሕጂ ኦልሬዲ ፍሉጥ ነገር እዩ። ከምዚ ጠመተ ናባና ከም ዘሎ ብዙሓት ተቐዳደምቲ ቢንያም መፂኡ ብዙሕ ምሽ ከምዚ የልዕልዎ እዮም ዝሰምዑና። በዓል ኣርምስትሮንግ ከዛረቡ ከለዉ ወላ ብዙሕ ክትንትኑ ከለዉ ሰምዓ ኢኻ ብጣዕሚ ከም ምሽ ማዕረ ክንደይ ሰለስተ ሰሙን ሙሉእስ ኤርትራ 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 ተባሂሉ። ሕጂ ምሽ ከምዚ ሓደ መዓልቲ ከምዚ ናባና ሙሉእ ጠመተ ተገይሩ እቲ ማስ ናይ ቀዳማይ ዓለም እዚ ሓደ ኣይኮነን። ኣብኡ ዘሎ ሳይንስ ብሽክለታን ኣብ ዘሎ ምሽ ከምዚ ብዓቕምና ከማን ሳላቶም ፕሮፌሽናል ገለገለ ነገራት ትጥቀም ኢኻ። ካብኦም ትመሃር ብዙሕ ነገር፣ ዋላ ካብኦም ብዙሕ ነገር መኽሩኻ እዮም። ብዓቕምኻ ትጋደል ኢኻ ማለት እዩ። ሕጂ ከምዚ ድብለካ ዘለኹ ከዓ ሞር ፋሲሊቲ ሞር ፋይናንሻል ተረኺቡ ብሽክለታ ሞር ጠመተ እንድሕር ተገይሩሉ ፎር ሹር ክርከብ እዩ ዝብል። ፅቡቕ፣ ብጣዕሚ ፅቡቕ። ናሆም? እወ፣ ሕጂ ኣነ ክዛረብ ተኾይነ ማለት እዩ፣ ኣብቲ ናይ ዕቤት ናይ ተፃወቲ ዝተበፂሑ ዘሎ ደረጃ ከመይ ኣሎ እቲ ኩነታት ኩሉ ነገር ማለት እዩ። ኣነ ክዛረበሉ ዝደሊ ሕጂ ቀንዲ ማለት እዩ፣ ክገብር እየ እንድሕር ትብል ኮይንካ ወይ ክበፅሖ እየ እንድሕር ትብል ኮይንካስ ዘይትበፅሖ መንገዲ የለን። የለን፣ እዋ። ሕጂ እዚ ናይ ቢንያም ሲ ንዓናስ ብጣዕሚ ዓብዪ ዓወት እዩ። ማሲ ኣብዚ ክንበፅሕ ኢና ማሲ ሕልሚ እዩ፣ ከምዚ ክንዛረቦ ዝወዓልና ማለት እዩ። እዚ ቢንያም በፂሕዎ ዘሎ ደረጃስ እንታይ ምስ ኮነ እዩ በፂሕዎ? ማሲ እቲ ዕድል ረኺብዎ፣ ተጠቂሙሉ፣ ብግቡእ ሰሪሕሉ፣ ኣብቲ ድብፃሕ ከዓ በፂሑ። ሕጂ ነቶም ኣብዚ ዞባ ማእከል ዘለዉ ተቐዳደምቲ፣ ብሓፈሻ ኣብ ኤርትራ ሙሉእ ዘለዉ ተቐዳደምቲ ከዓ ከምዚ ናቱ ዓይነት ባይታ ክዓብይሉ ዝኽእሉ መንገዲ፣ ኩሉ ነገር እቲ ሕጂ ኣነስ ምስ ክለብ ኣስቤኮስ ከም ካልኣይ ኣሰልጣኒ እየ ዘለኹ። ሕጂ ኩሉ ነገር ክትሪኦ ከለኻስ ሕጂ ሳምሶም ሰሎሙን እዚ ዓቢ ኣሰልጣኒ እዩ። ማለት ክገብር ዝኽእል ኣሰልጣኒ እዩ። ኩሎም ማለት እዮም። ብሓፈሻ ኣብ ጋንታታት ዘለዉ ሰልጠንቲስ ኩሎም ዓበይቲ ሰልጠንቲ እዮም። ከምዚ ክገብሩ እንዳደለዩ ከለዉ ግን እቲ ዘሎ ኩነታት ከዓ ከምዚ ምሻሉ ሕጂ ንሕናስ ኣብቲ ግዜና ንሕና ዝነበርናስ፣ ዋላ ሳምሶም ሕጂ ትሬን ከግብረካ ከሎስ ከምዚ ሓቂ ዘረባ፣ ኣብ ኩሉ ኣብ ግዜ ትሬን እቲ ዝገብሮ ተገዳስነት ገለ ብጣዕሚ እዩ ዝገርመካ። ሕጂ ክትሪኦ ከለኻ ኩሉ ነገር እቲ ናይቲ ተገዳስነት ዘሎ ኣብ ተፃዋታይ። ሕጂ ብግስ ኢልካ መፂኻ ንጎ ትሬን ክትብገስ ከለኻስ ሳይክልካ ሬዲ ኮይና ክትፀንሓካ ኣለዋ፣ ሳይክልካ ተዓርያ፣ ኩሉ ነገር ሲ ድሉው ኮይኑ ተፀኒሑ ንስኻ እቲ ግቡእ ትሬንካ ጌርካ ትምለስ ማለት እዩ። እቲ ዕቤትካ ካብዚ ድጅምር። ሕጂ ክትሪኦ ከለኻ ብሓፈሻ እዚ ናይ ዞባ ማእከል ሮቤል ኮ ትንክፍ ኣቢልዎ ፀኒሑ ድዩ? እንድሕር ተፃወትቲ ክዓብዩ እንድሕር ኮይኖም እዞም ዘለዉ ተካእቲ ተቐዳደምቲ እንድሕር ኣብ ዝለዓለ ደረጃ ኣብዚ ቢንያም በፂሕዎ ዘሎ ደረጃ ክበፅሑ እንተኮይኖም ኣብ ናይ ዓቐብ ኣብ ብጫ ማልያ እንድሕር ክወዳደሩ ኮይኖም ሲ እቲ ባይታ ክፍጠር ኣለዎ። ካልኣይ ከዓ እቲ ማሲ ብሽክለታኻ እንድሕር ጥዒት እንድሕር ተደይ ኮይናስ ከመይ ጌርካ ኢኻ ውድድር ክትኣቱ? ከቢድ እዩ፣ ብጣዕሚ ከቢድ እዩ። ወላ ንባዕሉ እቲ ስድራስ ከመይ ዓይነት ሳይን ዝሓለፈ እዩ፣ ነታ ብሽክለቱ ከብዱ ገዲፉ እዩ ብሽክለታ ደቁ ብሽክለቱ ውላዱ ድዕር ማለት እዩ። ሕጂስ እዚ ከዓ ክጠመተ ክግበረሉ ዘሎ ማለት እዩ። ዋላ ኣብ ዞባ ማእከል ኮይና ንሕናሲ እቲ ብዙሕ ኣብዚ ክትሪኦም ከለኻ እዞም ፕሮፌሽናል ኮ እተን ትሬን ዝገብሩለን ሰዓታት ናብዛ ዓዶም ንኤርትራ እዮም ዝመፁ። ኣብ ኤርትራ እቲ ዘድልዮም ትሬን ገይሮም ሽዑ ዳርጋ ዓመት ሙሉእ ኣብ ፀወታ እዮም ክትሪኦ ከለኻ ማለት እዩ። ክንደይ ፀወታታት ትፃወቱ ኣብ ዓመት? ንሕና ኣብ ዓመት ንፃወተን ሲ ዝፍቀዳ ፀወታታት ኢና ንፃወት ኣብ ዞባ ማእከል ማለት እዩ። እሶም ግን ዝበዝሐ እቲ ናቶም ምዕባለታት እቲ ናቶም ዕቤት ኩሉ ነገር ዝረኣየሉስ ኣብ ፀወታ ስለ ዘለዎ እዩ። እታ ናይ ዕረፍቲ ግዜኦም ኣብዚኣ መፂኦም ትሬን ይገብሩዋ። ምክንያቱ ንትሬንካ እቲ ዝበለፀ ዓዲ ከዓ ሃገርና ኤርትራ እዩ ማለት እዩ። ብኩሉ ብክሊማ በቲ ቅርፂ መሬት ብገለስ እቲ ዝበለፀ ትሬን ክስራሓሉ ዝኽእል ዓድስ ኤርትራ እዩ። ኤርትራ እዩ። ሕጂ እሶም ከዓ እቲ ባይታ ተጠቂሞም ከዓ ኣብቲ ውድድር ይኸዱ ማለት እዩ። እቲ ውድድር ከዓ ናቶም ዕረፍቲ ስለ ዘይብሉ ካብ ኮርሶ ናብ ኮርሶ ስለ ዝኾነ እቲ ናቶም ብቕዓት እቲ ናቶም ደረጃ እንዳዓበየ እዩ ዝኸይድ። ሕጂ ክትሪኦ ከለኻ ዋላ ቢንያም ሲ ኣብዚ ይመፅእ ምሽ ብጣዕሚ ምስ ሰብ ከማን ሕጂ ካብዛ ፕሮፌሽናል ዝኸይድ ዝፍቀዳ ግዜ እዩ ምሳና ኮፍ ኢሉ ዋላ ኣነ ሕጂ ሻሂ ሰትየ ይፈልጥ መሲሉ። ቢዚ እዩ እሱ። ዕረፍቲ ክዕርፍ ካልእ ኣብ ካልእ ስራሕ ኣላ ምስ ፈለየ ማሲ ይራኸቡ እዮም። ተረዲኻኒ? ማሲ ሻሂ ሰትዮም ገለ ኩላትናስ ከምዚ ዋላ እቲ ቢዚ እንድሕር ኮይኑ እቲ ሰብሲ ዘይዓብየሉ መንገዲስ የለን። ኣካይድኡ ፈሊጡ እቲ ዕቤት እቲ ኣብኡ እዩ ዘሎ ማለት እየ። ሕጂ ከዓ ኩሉ ነገርሲ ጠመተ ክግበረሉ ኣለዎ ማለት እየ ዝብል። ዘይዓብይሉ ምክንያት ከዓ የለን ማለት እዩ። ኩሉ ነገር እንድሕር ግልፂ ክፉት እንድሕር ኮይኑ ከዓ እቶም ተፃወቱ ብዙሓት ተካእቲ ተፃወቱ ኣለዉ ኣስመራ ሕጂ። ብዙሓት ከማን ስፕሪንተር ተደሊኻ ስፕሪንተር ዋላ ኩሉ እቲ ናይ ዓቐብ ናይ GC ብዙሓት ተቐዳደምቲ ኣለዉ። ሕጂ እሶም ክዓብይሉ ዝኽእሉ መንገዲ ከዓ ምፍጣር እዩ። ሕጂ ማሲ እዚ ዓቢ ባይታ እዩ እዚ ናይ ቢንያም። ኩለን ሃገራት ጠመተ ክገብራ እየን ሕጂ ናብዛ ዓዲ። እቶም ዘለዉ ተፃወትቲ ከዓ ሰናፋት ኣይኮኑን ማለት እዩ። እቲ ደረጃታት እንድሕር ረኺቦሞስ ዋላ ካብ ናይ ሞዌ ክትዛረብ ተኾንካስ ሞዌሲ ኣብ ዞባ ማእከል ሕጂ ካብ ዞባ ማእከል ወፂኡ ግን እቲ ኣርእይዎ ዘሎ ዕቤት ከዓ ብዙሕ ለውጥታት ከዓ ገይሩ መፂኡ ማለት እታ ዝወፃ ሓፃር ግዜ ሲ ብጣዕሚ ምዕባለ ገይሩስ ተመሊሱ ማለት እዩ። ተመሊሱ ከዓ ኣብ ከመይ ደረጃ ኣሎ ዋላ ሕጂ እሱ እውን እቲ ኣሰር ቢንያም ስዒቡስ ቢንያም ዝበፅሖ ክበፅሕ ሲ ኣይፀግሞን እዩ ማለት እየ። ሕጂ ኩሎም ከዓ ከምቲ ናቱ ዕድላት ክረኽቡ ኣለዎም። ኩሉ ነገር እቲ ናይ ብሽክለታ ነገራት ከዓ ኩሉስ ክፍትሓልና ኣለዎ ማለት እዩ። እቲ ስፔር ድዩ እቲ ብሽክለታ ድዩ ኩለን ጋንታታት ዝኸዶ ኣለዋ ኣካይዳ ሲ ብጣዕሚ ኢኻ ምሻሎ እቲ ክገብር እየ ምባል እዩ እምበር እተን ብሽክለታና እቲ ንብረትና ገለ ክትሪኦ ከለኻስ ብጣዕሚ ኢኻ በዚ ደኣ ከመይ ጌርካ ክትጎይ ማለት ዋላ ንነብስኻ እውን ሓደጋ እዩ። እዚ ኩሉ ነገር ኣብቲ ግቡእ ኣካይዱ መፂኡ ግን ዘይዓብይሉ ጸይሲ የለን ማለት እዩ። እዞም ተቐዳደምቲ እዚ ሹሬ ኸዓ ኤርትራ ኸዓ ኣብዚ ሓፂር ግዜ ኸዓ ማለት እቲ በሪ ተኸፊቱ ኣሎ። ብዙሓት ተካእቲ ብዙሓት ማለት እቲ ናይ ቢንያም ዓወት ብዙሕ ነገር እዩ ንዓና ሕጂ። ሕጂ ንጅምር ኢና ዘለና እምበር ኦሬዲ እቲ ቀጠልያ ማልያ በፂሕና ኣለና። ሕጂ ንጅምር ኣለና ማለት እዩ። ኣብቲ ብሽክለታ ናይ ዓለም ኣብቲ ግራንድ ቱር ንጅምር ኣለና ማለት እዩ። ሕጂ ኸዓ ኣነ ኸዓ ክንዕወት ኢና ኸዓ። ፅቡቕ። እስከ ናይ መወዳእታ ሳይሞን። ኣነ እኳ ክብሎ ዝደሊ መጀመርታ ኣብዚ ናይ ዞባ ማእከል ናይ ጋንታታት ወሰኽ ክህሉ ክኽእል ኣለዎ ማለት ሲ ካልኦት ኤሪቴል ኣላ፣ ስፔኮ ኣላ፣ ሰምበል ኣላ። ንኣብነት ሕጂ ደንደን ተሓዊሻቶም ማዕረ ክንደይ ክንደይ ተፃወቲ ፍርያ ድሮ ነዚ ዓወት ኣማን ዝብሎ ናይ ዝሓለፈ ዓመት ቻምፒዮን ኤርትራ ክኸውን ዝበቕዐ በዓል ንሶም ኣፍርያ ማለት እዩ። ሕጂ ዝያዳ ናይ ካልኦት ብካልኦት መወላታት መፅኤን ናይ ጋንታ ምውድዳር ንክበዝሕ ማለት እዩ። ካልኣይ ኣብ ዕድላት ምፍጣር ማለት እዩ። ብፍላይ እዚ ኣማተር ዝኾነ ውድድራት እዚ ናይ ኣፍሪቃ ውድድራት ነቶም ኣብዚ ውሽጢ ኣፍሪቃ ዘለዉ ተቐዳደምቲ ብዝያዳ ክወሃብ ከም ዘለዎ። እዚ ንኣብነት ክጠቕሳ እንተኾይነስ 2018፣ ካብ 2015 ዳንኤል ነጠብጣብ ምስ ወሰዳ ብድሕሪኡ ዝያዳ ነዊሕ ጠፊእና። ከማን ቱር ደ ፍራንስ ከይተሳተፍና ዝጸናሕናሉ ነይሩ። እዚ እንታይ እዩ እቲ ምኽንያት ተኢልካ፣ ንኣብነት ኣብ 2018 ኣብ ቻምፒየን ኣፍሪቃ ኣብ ባህርዳር ተኻይዱ ኣብ ኢትዮጵያ። ሸሞንተ ተቐዳደምቲ ናይ ወጻኢ ሃገር ተመሪጾም ከይዶም። ኣርባዕተ ተቐዳደምቲ ኸኣ ናይ ውሽጢ ሃገር ተመሪጾም ከይዶም። እሶም ከማን ትሕቲ 21 ዓመት። እቶም ኣርባዕተ ቢንያም ግርማይ፣ ሄኖክ ሙሉብርሃን፣ ናትናኤል ተስፋጽዮን፣ ዘመንፈስ ሰሎሞን። እዚኦም ሲ ናይ ውሽጢ ሃገር ከይዶም። ኣርባዕቲኦም እዚኦም ኣብዚ ሰዓት እዚ ዘመንፈስ ካብ ብሽክለታ ተኣልዩ፣ እቲኦም ሰለስተ ግን ፕሮፌሽናል ኮይኑ ኣብቲ ሽዑ ሰዓት ዕድል ዝረኸቡ ተቐዳደምቲ። ካልኦት ግን ብፕሮፌሽናል ተባሒቱ ከይዱ። ካልኦት እውን ሃገራውያን ጋንታታት ነይሮም እኮ እዮም። ደቡብ ኣፍሪቃ ፕሮፌሽናል ተቐዳደምቲ ነይሮም። ኢምፔይ ነይሩ፣ ሜንተዝ ነይሩ። እዚኦም ዕድል ኣይሃበቶም። ነዚ ሕጂ ጊብሰን፣ ነዚ ምስ ደቡብ ኣፍሪቃ ቻምፒዮን ኮይኑ ምስ ቢንያም ዝወዳደር ዘሎ፣ ሽዑ ዕድል ሂባቶ ንደቡብ ኣፍሪቃ ወኪሉ ንኢትዮጵያ መፅዩ። ናይ ኢትዮጵያ ከዓኒ ፅጋቡ ነይሩ። ንፅጋቡ ይሃበቶም። በዓል ተመስገን ብሩ ገለ ዝበሃሉ ነይሮም። ነቶም ንኣሽቱ፣ ነቲ ኣማተር ውድድር ስለ ዝኾነ ናይ ኣፍሪቃ ንዖም ሂባቶም። ንሕና ግን በዓል ዳንኤል ተኽለሃይማኖት፣ መርሃዊ ቅዱስ፣ ናትናኤል ብርሃነ፣ መትከል እዮብ፣ መኽሰብ ደበሳይ፣ ብመኽሰብ ደበሳይ ኢና ሽዑ ዓወት ኣምፂና። እዚ ጊብሰን ሲ፣ እዚ ጊብሰን ሳልሳይ ኣትዩ ሽዑ። ምስ ዓዘዲን ሃዲሙ መኽሰብ ቀዳማይ ኣትዩ፣ ጊብሰን ቦላታ ስዒሩ ሳልሳይ ኣትዩ ናይ ኣፍሪቃ። ሕጂ ኣብቲ ኣካይዳ ከዓ ፀገም ኣሎ፣ ኣብቲ መረፃ ናይ ኮሚተ። እታ ሃገር ዕድል ትህብ ኣላ። ድሕር መገሻ ተፀዊዓ ናብ ዝኾነ ኣፍሪቃ ድሕር ትሰድድ ኣላ፣ ግን መን ሒዝካ ትኸይድ? ኣብዚ እቲ ኮሚተ ክቐውም ዘለዎ፣ እቲ ኣካይዳ ናይ ሃገራዊት ጋንታ ቶታሊ ክዕረ ክኽእል ኣሎ። ናይ ኣማተር ውድድር ነቶም ኣማተር ተቐዳደምቲ። ኦኬ፣ እቲ ብርትዕ ዝበለ ከዓ ከም በዓል ናይ ሩዋንዳ፣ ናይ ጋቦን ከዓኒ ክልተ ፕሮፌሽናል ሓዊስካ ሰለስተ ናይ ውሽጢ ሃገር ጌርካ ትወስዶ። ድሕር በዓል ዳንኤል፣ በዓል ሕጂ ብሰዓት እዚ ቢንያም ነዚ ኣማተር ውድድር ንቢንያም ክትቦ ማለት እዩ፣ ንሄኖክ፣ ናትናኤል ተስፋጽዮን። ቢንያም ሕጂ ኣብዚ ዓወት እዚ በፂሑ ኣሎ። ቢንያም ኣብዚ ዓወት እዚ በፂሑ ኣሎ። ሄኖክን ናትናኤል ተስፋጽዮን ከይዶምዎ ዘለዉ መንገዲ፣ ዝኸድዎ ዘለዉ መንገዲ ግን ቀሊል ኣይኮነን። ብጣዕሚ ጽቡቕ እዮም ዘለዉ። ቢንያም እዩ ዝያዳ ጸብለል ኢሉ ወፂኡ ዘሎ እምበር ሄኖክን ናትናኤልን ሓሚቖም ማለት ኣይኮነን። ብጣዕሚ ጽቡቕ ኣለዎ። ወላ እሶም ተሪኢኻዮም ኣካይዶም ኣመጻጽኦም ጽኒሕ ኢሎም ከዓ ብስል ኢሎም ናብቲ ናቱ ዘይመፅሉ ደረጃ የለን። ነዊሕ ከይከድካ ሓፂር ኣብነት ክበካ ናይ መዋእል ግርማይ ልክዕ ምዞም ብቐዳማይ ሪኢኻ ናይ ዞባ ማእከል ተቐዳደምቲ ፀወታ ውሒድዎም፣ ኩሎም ምውዳእ ስኢኖሞ ከመይ ገይሮም። መዋእል ግን ሃዲሙ ውዒሉ መበል ሳልሳይ ኮይኑ ናይ ትሕቲ 21 ዓመት መበል ካልኣይ ዕዉት መዳልያ ኮይኑ። ካበይ ኣምፂዎ እዚ ለውጢ? ትምህርቲ ዕድል ስለ ዝረኸበ፣ ኣብ ደገ ከይዱ ትምህርቲ ዕድል ስለ ዝረኸበ ጸብለል ኢሉ። ቅድሚኣ ዓሚ ነበረት ከዓ ውድድር ድማ ዓወት ኣማን። ዓወት ኣማን ሲ ኣብዚ ናይ ኣስመራ ተቐዳዳማይ ነይሩ። ቻምፒዮን ኤርትራ ግን ንኩሎም ከለዉ ብሉጻት ፕሮፌሽናል ስዒሮም ዓሚ። እንታይ ስለ ዝኾነ? ርኢኻዮ? እቲ ዕድላት ምፍጣር እዩ። ስለዚ ኣብዚ ብፍላይ ድማ ኣብታ ሃገራዊት ጋንታ ኣመራርፃ ኣብዚኦም ክረኣዩ ዝኽእሉ እኮ። ምስ ገሹ እዚ ናይ ኣፍሪቃ ውድድር ሽዑ ረኣዩ። ኣብቲ ልክዕ ራይት ታይም ኣብ ዕድሎም ድማ ኣብታ ግዜኦም ድማ እታ ዕድል እታ ኦፖርቹኒቲ ተተዋሂባ ናና ብሽክለታ ካብ ቀደም ጀሚርካ ካብ ቀደም ካብ በዓል የማነ ተኸስተ ኦሎምፒክ በዓል ዘርእጋብር ምሳና እዩ ዓብዩ ናህና እዩ። ማለት ብሽክለታስ ናትና እዩ። ደይንበፅሓሉ ልዕሊ ቢንያም ደረጃ ቢጫ ደይንውድኣሉ ምኽንያት የለን እየ ድብል ኣነ ማለት እዩ። ፅቡቕ። ኣሮን፣ መኪናኻ ብዝተፈላለየ ስእልታት ናይ ቢንያም ከምኡ እውን ኣቐድም ኣቢልካ ክትዕልለና ከም ዝነበርካ ካብ ዳንኤል ፋስት ፉድ ጀሚርካ ክሳብ ቦቾፊላ ዝነበረ ስእልታት ናይ ቢንያም ክዕወት ከም ዝኾነ ግምታት ነይርካ እዩ። ካብ ገለገለ ሰባት ግን ቢንያም ይምውሎም እዩ ዝብል ሓሳብ ወይ ድማ ርእይቶ ይመጽእ እሞ ይምውለኩም ድዩ ናይ ብሓቂ? ኦ፣ እዚኣ ጽብቕቲ ሕቶ እያ። ሕጂ ቅድሚ እዚኣ ምምላሰይ ግን ተጋራጫዊ ከይከውን እቲ ሓሳብ ዓንቶይ ኣብ ፈለየ ዝተዛረባ ክእርማ ማለት እንዳተኣረምካ ስለ ትኸይድ ኩልኻ። እዚ ናትኩም ኣካይዳ ሲ ውደባ ኣለዎ ድዩ ኢልካስ ውደባ የብሉን ኢሉ። ሕጂ ውደባ ኣለዎ፣ ጽቡቕ ውደባ ብጣዕሚ ካብ መጀመርታ ክሳብ ሰዓት እዚኣ ተረዲኻኒ። ስለምንታይ ውደባ እንተዘይህልወና ኣብዚ ምሃለና ተወዲብና ስለ ዘለና ኢና ግቡእ ኣካይዳ ንኸይድ ስለ ዘለና ንኸይድ ዘለና በብመንገድና ኣይኮናን ተወዲብና ኣለና። ብምንታይ? ብፍቕሪ ናይ ቢንያም፣ ብዓወት ናይ ቢንያም፣ ብኩሉ ዓይነት ብስድራ ቤቱ፣ ብህዝቢ ኤርትራ፣ ብኩሉ ብዘይ ቃልሲ? ዘምፅኦ ብዘይ ቃልሲ እዚ ተወዲባ። ኢልና ብፍቕሪ ዝተሳዒርና ማለት እዩ። ናይ ፍቕሪ ውደባ ኣብ መንጎ ህዝቢ ኤርትራ፣ ኣብ መንጎ እዞም ኣብዚ ዘለና፣ ኣብ መንጎ እቶም ጀሚሮም ክሳብ ሕጂ ዘይወዳእና ሰባት ውደባ ኣሎ። መበገሲኡ እንታይ እዩ? መጀመርታ እዚ ጉዳይ እዚ ኮርሶ ኣሎ ተባሂሉ ኩሉ ህዝቢ ኤርትራ ብመሳኩቲ ሰዓት ክንደይ ኣኺሉ ተባሂሉ ክብገስ ከሎ፣ ከም ዝበለካ ፈሌ ኩላትና ኣብ በበይኑ ቻነል ኢና ነርና። ፋለጥ ኢና፣ መራኸብቲ ኢና፣ ብገለ ብገለ ማሕበር ንራኸብ፣ ገለ ብዝኾነ ነገር ኢና። ብፍላይ ምስ ፈሌ ደቂ ማሕበር ኢና። ካልኦት ከዓ ፍቕሪ ኣለና፣ ኣሕዋት ኢና፣ ብዝተፈላለየ ካልእ መንገዲ ከዓ መረኻኸቢ ኣለና ማለት እዩ። ቀዳመይቲ ዓወት ኩላትና ኣብ ነናይ በይንና ቻነል ነርና። ናብ ሓደ ክንጥርነፍ ዘኽኣለ ውደባ ናይ መን እዩ? ናይ ቢንያም። ቀዳማይ ወዳባይ መን እዩ? ቢንያም እዩ። ብድሕሪኡ ኢና ንሕና፣ ብድሕሪኡ እዚ ህዝቢ ማለት እዩ። ረዲኻ? ቢንያም ምስ ተዓወተ ነዛ ዓወት እዚኣ ዓቕሉ ፀቢብዎ ሰብ። ኣነ ኣብታ ዝነበርኩዋ ግዜ እንታይ ጌርካ ተኢልካኒ፣ ከይዱ ከይዱ ገናልኩስ ቴሌቪዥን ክንዛ ዘን 21 ኢንች ልቺ ብዘይምንባር ኣጋጣሚ ልቺ ጠፊኣ፣ ልክዕ 5 ኪሎ ሜትር ክተርፋ ከሎ ገዛውትና ልቺ ምስ ጠፍአት ናብ ልቺ ዘለዎ ከይድና ነዛ ቴሌቪዥን ሸፊና እያ። ሰብ ሙሉእ ሰብ እዩ ዘሎ ብዚ ኣይተረደንን። ኣበይ እያ? እንዳ ባሻ፣ እንዳ ነዳዲ ሞቢል፣ እዚ ናይ ኖ ኖ፣ እዚ ናይ እንዳ ኖራ እታ ነዳዲ ዘላ ገዛ ሪኢኹማ እታ ንእሽቶ እያ። ብስምዒት እዩ። ሕጂ ኩሉ ሰብ ግን ምሽ ከምዚ እንታይ ዝበሃል ስለ ዝኾነ እንታይ ደኣ ፍሉይ ነገር ኢሉ ከምዚ በቃ ተቐርቂሩ ይብለን ነይሩ። ተኣለ ከማን ኣይበለኒ። መዓት ዓበይቲ ሰባት ነይሮም። መዓት ከይደ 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 ዝልካ ኢለ ውሒጠ ነዛ ቴሌቪዥን ወፅኤ ሳይክል ኣብኡ ደሪበ ገለ ፋሕ ኢለ። እዚ ከዓ ባር መብራት ነይሩ ንዑ ዝመስል ጉዳይ ገይሩ። በዓል ሮቤል ካብ ካልእ ነይሮም ንዖም ዝመስል ገይሩ። ገለ ኣብ መጨረሻ እዚ ስዕረት እዚ ኣካል ናይ ውደባ ስለ ዝኾነ ኣብ ሓደ ቦታ ክንመፅእ ገይሩና። ኣብ ባር መብራት መጀመርታ ውዳበ ናይዛ ማሕበር፣ ውዳበ ናይዚ ሴረሞኒ ናይ ኣስመራ፣ ውዳበ ናይ ኩሉ ጀመርቲ ዋላ ደኣ ንኹን እምበር ፍቕሪ ናይ ቢንያም ኣብ ባር መብራት ኢና መስሪትናዮ። ንግርማይ ፀዊዕናዮ፣ እንኳዕ ሓጎሰካ ኢልናዮ፣ ኩሉ ጌርና ገለ መለ ገለ። በል ንሰበይቱ ሰርፕራይዝ ክንገብራ ደሊና ስለ ዘለና ንኹላትና ካብ ሓንሳብ ጠርኒፉና ስለ ዘሎ ነስመራ ቅድሚ ምንዋፅና ነዛ ሴረሞን ነዛ ተድበሃል ንግበራ ተባሂልና ንሰበይቱ ሰርፕራይዝ ክንገብራ እናተፀበየ ንዑ ኢና ሰርፕራይዝ ጌርና ኣብቲ ባር። ንዑ ሰንቢዱ ሰብ ኩሉ ሰብ ሃንደበት ጣቕዒት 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 ገይሩ ሓፍ ምስ በለ እንታይ ኮይነ በይነይ ኮፍ ኢለ ኢሉ ቁሊሕ ተበለ ተተኩሱ። ቁሊሕ ምስ በለ መሊሱ ገለ ጠራዕራዕ መፂኡ። ኣታ ንሰበይቱ ዶ ይበልካኒ እና ንዓይ ከመይ ኢልካ ሰርፕራይዝ ትገብረኒ ኢሉ ተረዲኻን። ሽዑ ፈሌ ቆሬ ዝበሃል ዓርክና ኣሎ ሕጂ ተሳተፈን ገለ ኩሎም መፁ። ሰለስቴና ማለት እዩ። ካብቶም ሕጂ ዘለና ሲ ሰለስተ ሰባት ኢና ሄይ ኢልና ተበጊስና ንገዛኣ ከይድና። ንዓ ከዓ ከምቲ ዝገለፆ እሱ ተቐዲመ ኣነ ዝነገርክዎ ከምኡ ጌርና ካብ ሰለስተ ናብ ኣርባዕተ ናብ ሓሙሽተ ናብ ገለ እንዳበልና ከባቢ 20 25 ኣባላት ኮይንና ኣለና። እቶም ቀዳሚ መስረቲ ማለት እዩ። ካብዚኦም ንሕና ዝዓብዩ ግን ህዝቢ ኤርትራ ብምሉእ እዩ። ንዓና ዓፃፂፉና ማለት እዩ። ወላ ንበገስ ደኣ እምበር ንሕና ህዝቢ ኤርትራ፣ ህዝቢ ኣስመራ፣ ኣስመራ ጥራሕ ኣይኮነን፣ ኣብ ሙሉእ ዞባታት እዩ። ኣነ ሕጂ ኣጋጣሚ ብመገሻታት ዜረ ምሽ መጀመርታ ከይደ ደቀምሓረ ገዛ ኣለኒ ክበፅሕ ኣብ ዝኸድኩሉ ግዜ ብምሉኦም ከምዚ ቢንያም እንታይ ዝበሃል ዝገበረ ገለ ብጣዕሚ ገለ ዓይነት በቃ ተሓጒስና ማለት ገለ ኢሎም ኣብ ደቀምሓረ፣ ኣብ ከተማ ደቀምሓረ ዝተገብረ ሴረሞኒ ሰንቢደ። ልክዕ ኣብ ጎደና ሓርነት ዝተገብረ መኪና ሰሪዕኻ ገለ ብምሉእ እቲ ቪድዮ ምስ ረኣኹ ስለምንታይ እንዳ ዜና ዘይትብዎ? እቲ ኮኔክሽን ኣይገበሩን ኣጋጣሚ። ፍንጭራ ኣብ ኩሉ ዞባታት ደቀምሓረ ኣይኮነን ኣጋጣሚ ከድና ንበር በዓል ከረን ክህሉ ኣብ ሙሉእ ኤርትራ ኣብ ኩሉ ዞባታት እዩ። ኣብ ሙሉእ ኤርትራ እዩ ተፀሊሉ ሰብ። ተረዲኻ ኣለኻ? እታ ናይ መጀመርታ ዓወት ሕጂ ናይ ቢንያም ናይ ዓወት ውደባ እያ። ብድሕሪኡ ከዓ ናትና ጥርነፈ ዓወት ናቱ ኣብ ፍቕሪ ኣምፂእና። ብድሕሪኡ ከዓ ንዓና መን ዓፃፂፉና? ህዝቢ ኤርትራ ዓፃፂፉና። ሓደ ልቢ ኢና ብሓደ ከምቲ ንሕና ሆ ዝበልናዮ ካባና ንላዕሊ ህዝቢ ኤርትራ ከዓ ዓፃፂፉና ማለት እዩ። ናይ ብሓቂ። ሕጂ እንታይ ንምባል እየ ማለት እቲ ውደባ ቅዱስ ውደባ እዩ፣ ሰናይ ውደባ እዩ። በዚ ኣጋጣሚ ንፖሊስ ኤርትራ ዝኾነ ኣካል ናይ መንግስቲ ይኹን ኣብቲ ዝግበር ዝነበረ ሴረሞኒ ብክብሪ ማዕረ ብስምዒት ኣብ ልዕሊ መኪና ሰብ ክኸይድ ሕጊ ትራፊክ ኣየፍቅዶን እዩ። ግን ሓጎስ ናይ ኤርትራዊ፣ ፈንጠዝያ ናይ ኤርትራዊ ክትኮስ ስለ ዘለዎ ብምባል ኣፍቂዶም፣ ተጠንቀቑ ኢሎም መስመራት ሒዞም ምሽ ነቲ ሓጎስና ድላይና ጌርና ክነብዕሎ ዝገበሩ ቴንክ ዩ። በዚ ኣጋጣሚ ማለት እዩ ኩሎም ኣካላት መንግስቲ ማለት እዩ ቴንክ ዩ ብጣዕሚ። እቲ ውደባ ኣብ ደም ናይቲ ኤርትራዊ እዩ ዘሎ። ቃል ኣየድልዮን እዩ። ብጣዕሚ። ዘረባ እውን ኣየድልዮን። ብጣዕሚ ተናቢብና። ፅቡቅ። እቶም ኣብ ሕጊ ዘለዉ ኣንቢቦምና፣ ንሕና እኳ ኣብ ስምዒት ኢና ነርና። ኩሉ እቲ ብሕጋዊ መሰረት ኣማእዚኖም ከዓኒ ብሰላም ሰለስተ ግዜ ሴረሞኒ ጌርና፣ ብሰላም ሰለስተ ግዜ ከዓ ሓልዮም ከዓ እቲ መመስርዕና ኣትሒዞምና ማለት እዩ። እዚ ኣጋጣሚ ብጣዕሚ ኢና ነመስግኖም ነቶም ኣብ ፀጥታ ይኹን ኣብ ፖሊስ ይኹን ኣብ ዝኾነ ኣካል መንግስቲ ነዚ ሃገር ኩሉ እዩ ድሕልዋ። ካባና ከዓ ሓለፋ ዘለዎም ከዓ ኣብ ትሕቲ መንግስቲ ኮይኖም ዝግባእ ስርሖም ዝሰርሑ ዘለዉ ከዓ ከመስግኖም ይፈቱ ማለት እዩ። ፅቡቅ። ኣብታ ቀድም ኣቢለ ዘበገስኩ ሓሳብ ሕቶ ብዛዕባ ምውዋል። እዋ፣ ሕጂ ናብኣ ናብታ ካልኣይቲ ሕቶ ከዓ ክመፅእ፣ እዚ ክሳብ ሕጂ መፀና እዩ። ሎማዓንቲ 21 መዓልቲ ናይ ቱር ዲ ፍራንስ ሓሊፉስ ናይ ሆላንድ እናተዛረብና ከለና ዓንቲ ሓደ ምፅእ ኢሉ ሕጂ ከ እንታይ ክትቅይሩ ደሊኹም ኢሉ። ስለምንታይ ኣብ መካምቦ ደጋጊምና ኣለና ሽሙ ናይ ራፉ ኣብ ዝመፀናዮ ሰዓት ኣለዋ ሸኻኹር በዓል ሜሪ ዝበሃላ ምሽ ኣርሲ ገለ ኩለን ኣብ ዝመፀናዮ ሓደ ሰብ ተጎዲሉናስ ይፅለሉ ማለት እዩ። ሓደ ሰብ ጉዱእ እንታይ ኢሉ መን ክስቶ ደኣ እንታይ ኮይኑ ሕጂ እዚ እንታይ እዩ ገለ ዝኾነ እንታይ ዝበሃል ስለ ዘሎ ድሓር ኣብዚ ንመፅእ ኩሉ ሰብ መፅእ ባላንችና ነምፅእ። ሎሚ ባላንችና ተመፂና ንፅባሒቱ ስእሊ ኢና ነምፅእ። ብድሕሪኡ ባንዴራታት ነምፅእ። ብድሕሪኡ በቃ ባራይት ዘለዎ ኣካይዳ ንኸይድ። ሽዑ መጨረሻ ሰብ እንታይ ኢሉ ክንዲ ዋ ባንዴራ እንዲዮም ኣምፂኦም እስከ ከምዚ ዝምልእ ዝብል ኣብ ደገ እንታይ ይፀናሓካ ዘረባ ዋ ባንዴራ ተምፂኦም ደኣ ካብቲ ሓንቲ ሃባ ክብሎ እየ። ወይ ኖ ኖ ቢንያም እኳ እዩ መዊልዎም ዘሎ፣ ቢንያም እኳ እዩ ዝሰደሎም ከምኡ ዝበሃል የለን። ቢንያም እሞ ንዑ ንባዕሉ ሰርፕራይዝ ኮይኑ ስለምንታይ ሲ ንዓና ኣምላኽ ሓይልና እምበር ዝድርበ ገንዘብ ሃሊና ኣይኮነ ገለ ኣይኮነ። ኩላትና ዓቕሚ ዝበሃል የብልናን። ካብ ኢድና ናብ ኣፍና ኢና። ትረዲካ ኣሎ ግን እንድዒ ብኸመይ ይመፀልና ከማንስ ኣይርደአኒ። ትረዲካ ኣሎ ሎሚ ንብል ጣጣ ኢላ ይመፅእ ገለ ይመፅእ። ትረዲካ ኣሎ ብመንፅር መገንዘብ ክረአ ከሎ መዓት ኣሽሓት ክኸውን ይኽእል እዩ። ንሰብ ከዓ ንዑ ካልኩሎ ገይሩ ዋ እዚ ክገብሮ ወልቃዊ ሰብ ክገብሮ ኣይክእልን እዩ። ከመይ ኢሎም እዚ ገለ ርክብ ክሰደሎም ክኢሉ ኣሎ እምበር ክብሉ ክእሉ እዮም። ምወላ ዝበሃል የብሉን። እዚ ክሳብ እዛ ሰዓት እዚኣ ክሳብ ሎማዓንቲ ማልያታት ሳልሳይ ራብዓይ ማልያ በፂሕና ኣለና። ማልያ ናይ መጀመርታ ከም ዘረኣየካ ዓንቶ ጀሚርና በዛ ቀጠልያ እዚኣ ኢሎም ሎሚ ቀጠልያስ ክመልሳ እዩ ይረኣየኒ ኣሎ። ኣታ ዝወዲ ይረኣየኒ ኣሎ። በቃ ሙሉ መዓልቲ ከምኡ ክንብሎ ኢልና ኮይና ተመሲሉና ራብዓይ ማልያ በፂሕና ኣለና። ተረዲኻኒ? በዚ ኣጋጣሚ እዛ መበል ራብዓይ ማልያ ሎሚ ለቢስና ንዛረበላ ዘለና ከማን መካምቦ ዋና በራኺ ዝበሃል ልዕሊ መጠን እቲ ንቱር ዲ ፍራንስ ሙሉእ ኣሕሊፉ ክሳብ ሕጂ ኣፅኒሕናስ ክንዘናጋዕ ኢልና ኣብ ዝኾነ ቦታ ከይድና ደድሕረና መፅዩ ክንዘናጋዕ ከም ዘለና ገብረና። ጠሚና ክንምሳሕ ኢልና ኣብ ሓደ ቦታ ተኸይድና ተሓቢኡ ምፅእ ኢሉ ጠምዮም እንድዮም ኢሉ ገለ ዝገብረልና ፍሉይ ብፍሉይ ንዑ መግለፂ የብለይን። በራኺ ከምዚ ክብል ገለ መግለፂ ዝበሃል የብለይን። ኣብ መጨረሽኡ ከዓ ማልያታት ከም ስርዓት ንሕና ብዓቕምና ንገዝእ ነርና ንምፅእ ነርና ብዝኾነ እንታይ ድባን ገይሩ ላ ካብ ሕጂ ኣነ እየ ዘብርየኩም ኢሉ እዚ ትርእይዎ ዘለኹም ኩሉ ማልያ መሊስናዮ ንኸይድ ንብዙሕ ኣብዚ ዘሎ ቲፎዞ ካብቶም ሜን ዝበሃሉ ማለት እዩ። ኣነ ከበርክተልኩም እየ ኢሉ ብፍሉይ ንዓና ካብ ዕዳጋ ናይ ኣስመራ ኣይኮነን ብፍሉይ ኣስሪሑ እዩ ኣምፂልና ማለት እዩ። በዚ ኣጋጣሚ ፍሉይ ምስጋና ማለት ክውሕዶ እዩ ንዓይ እሶም ክውስኹሉ እዮም። እንድዒ ምሽ ከምዚስ ኣይርደአንን ነቲ ዝሓሰብናዮ ነገርሲ መሊሱ እንዳወሰኸ መሊሱ እንዳበርትዐ ምሽ ሞቲቬት እንዳገበረ ዝኸይድ ሰብ ውሑድ እዩ እሞ ናይ በራኺ ግን ካብ መጠን ንላዕሊ እዩ። ልዕሊ ዓቕምና ስለ ዝኾነና ቴንኪዩ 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 ክብሎ እየ ዝደሊ በዚ ኣጋጣሚ። ኣዝዩ ፅቡቅ መደብና ወዲእና ኢና። ምናልባት ኣብ መወዳእታ ከመይ ዘሎ እቲ ምድልዋት እንታይ ኢኹም ክትገብሩ ትሓስቡ ዘለኹም? ይፍቀድ ተኮይኑ ክትዕልሉና። እዋ ሕጂ እኳ እታ ዝበልኩ ዓንቶ እያ ምድለዋትካ ከምዚ ከምዚ ክትብል ኣይትኽእልን ኢኻ። ዋላ ንሕና እውን ዓቕሚ የብልና ንዑ ክንገልፅ። ስለምንታይ ነዚ ምድለዋት ናይ ቢንያም ንሕና ኣይኮንናን ዋናታቱ፣ ዋንኡ ህዝቢ ኤርትራን መንግስቲ ኤርትራን እዩ። ሕጂ ኣብቲ ነዚ ኣዳልይዎ ዘሎ ኣካል ከም ተሳተፍቲ ከም ዕዱማት ደኣ እምበር ንሕና ሕጂ መፂና ከምዚ ክንገብር ገለገለ ክንብል ኣይንክእልና። ስለምንታይ ልዕሊ ዓቕምና እዩ ማለት እዩ። ኣሱ ግቡእና ክንገብር ንኽእል ኢና፣ ግን እዚ ሕጂ ብኣና ዝጀመረ እኳ ሕጂ በቃ ብመንግስቲ ደረጃ ብሃገር ደረጃ ብኤርትራ ክንብል ኢና ብኣፍሪቃ ብዓለም ደረጃ ተናዊፁ እዩ ዘሎ። ኣብዚ ሕጂ ንሕና ኣብ ሓደ ገፊሕ ባሕሪ ጥሒልና ማለት እዩ። ብፍቕሪ ግን እንታይ ኣለና? ኣብ መትከልና ኣለና። ተረዲኻን? ኣብዚ ሕጂ ከም ተሳተፍቲ ኮይና ዝግበአና ኣበርክቶ ክንገብር ኢና ምስ ህዝብና ማለት እዩ። ሕጂ ፍሉይ ከምዚ ከምዚ ክንብል ኣይንኽእልን፣ ግን ዕድል እንተረኺብና ዋላ ነዚ ኩሉ ድኻማትና እውን ህዝቢ ይርእይዎ እዩ። ፍሉያት ኣብቲ ነቲ ናይ ሽዑ ዝግበር ሴረሞኒ እውን ኣብ ሓላፍነት ሃልዮም ድዮም ወይ ገለ ድዮም ገለ ንኽሰምዑና ዝደልየ ሓደ ነገር ኣላ። እንታይ እሳ ዓቢ ሰርፕራይዝ ኣለና ንቢንያም። በዚ ኣጋጣሚ ክበፅሖም ተኽኢሉ ማለት እዩ። ነዛ ሳርፕራይዝ እዚኣ ኣብ ቅድሚ ህዝቢ ኩላትና እቶም ዘለና ሰባት ዕሽግቲ እያ። ንዝኾነ ሰብ ንኹሉ ንዕኡ ቀዳማይ ድሕሪኡ ንህዝቢ ኤርትራ ሳርፕራይዝ ትገብር ዝተዓቀበት ንብረት ኣላትና። ነዚኣ ልክዕ ብላይፍ ድሕር ድሐልፍ ኮይኑ ሽዑ ሰዓት ብፍላይ ብስራሕኹም ብዛዜና ክንህቦ መዲብና ኣለና ማለት እዩ። ዓባይ እያ፣ ክብረት ኣለዋ። ካብ ዝኾነ ዓይነት ነገር ከዓ ንኹሉ ሰብ ከመይ ኢሎም ሓሲቦማ ክሳብ ዘብል ደረጃ ከም ትኽእል ከዓ 100 ካብ 100 ተኣመነ። ነዚኣ ንኽንገብር ግን ዝከኣለኩም እንተገበርኩም ፅቡቕ፣ ዝከኣሎም ካልኦት ሰባት ስምዑና እንተልዮም እንተገበሩልና ፅቡቕ። ነዚኣ ግን ክንገብራ ዕድል ይወሃበና ይኸውን ኢለ ኣነ ተስፋ ይገብር። ተስፋ ካልእ ከም ንገብር ሰብና ንሕና እዩ። ካልእ ከም ሰብና ስራሕ ተባሂልካ ተሰሪሕካ ትኸይድ ገለ ኢልካ ገለ። ስለምንታይ ዋና ናይ ቢንያም ሕጂ ህዝቢ ኤርትራ እዩ፣ መንግስቲ ኤርትራ እዩ። ዋናታት ይኮንና። በቃ ከም ህዝብና ኢና ንቢንያም ንብፅሖ። ክንሪኣ የብቅዓና ኣሜን። ንኹላትና። ብጣዕሚ thank you። ኣብኡ ከለኹ ናይ ኣሮን ሓውና ክምልኣሉ እዚ ናይ ምስጋና ማለት እዩ። መጀመርያ እቲ ዝነበረ ሃዋህው ክሳብ ዘሎ ከምቲ እግዚኣብሔር ብሰላም ዘጀመረ ብሰላም ብምውድኡ ምሽ ክብሪ ምስጋና ንዑ ይብፅሓዮ። ቀፂለ፣ እቲ ዝነበረ እስቲል ክሳብ እዛ ሕጂ ማለት ከምዚ ክትብሎ ዝፀናሕኻ ረቦ ሓወይ፣ ናይዚ ገዛ መወዳእታ የብሉን። ኣብ ቅድሚ ኣምላኽ ናይዚ ገዛ ማራ መወዳእታ የብሉን። ብፍላይ እቶም ኣካየድ ስራሕ ዝነበሩ፣ ብፍላይ ራፉ፣ ንዓናይ ዘይተቃለሰ የለን። ማለት ካብ ሰዓት 2 ቦታ ሕዘልና ነይሩ። ኤንወይ ዝኾነ ከምዚ በዓል ንሆም ገበተ ገለ ክብሉኻ ዝፀንሑ፣ ገሊኡ ስራሕ ዝፀንሕ፣ ረቦ ሓውና ትሬን ዝፀንሕ፣ ይድቅስ ገለ። ሕጂ ካብቲ ሰዓት 2 ዝተባሃልናያ 3 ፈረቓን ገለ ንመፅእ ነርና። እቲ ቦታ ኤንወይ ይባእሰልና ነይሩ። እንታይ እዮም ንሶም እንታይ ገለ ዝብልዎ ነይሮም፣ ንዑ ይቃለሰልና ነይሩ። በዚ ኣጋጣሚ ከማን ሶሪ ክብሎ እፈቱ፣ ምሽ ኣባኢስና ኢና ምስ ክንደይ ሰባት ማለት እዩ። ካብ ድገርመካ፣ ንዓና ኢሉ ጣውላ ክድይብዎ እዮም ኢሉስ ጣውላ ስራሕ ነይሩ። ኤንወይ እዚ ቤትሮ ኣሎ፣ እዚ ጣውላ ኣብዚ እንዲብ ነርና፣ ከም ድላይኩም ርገፅዎ ንበሃል ነርና። ርዲኣኒ? ኣብ ገዛይ ኣነ ጣውላ ይውሉላ እምበር ኣይዲባን እየ። ገዛኻ ሓቂ ቁም ነገር። ግን ኣብዚ ከም ገዛና ዋላ ኣይትገልፆን ኢኻ ናይዚ ገዛ። ከም ዝበለካ ረቢ ንባባ በራኺ ከየመስገንኩ ኣይሓልፍን እየ። ማዕሬና ተሳቲፉ እዩ። ኤንወይ ኣብ ዘይኮንስ ኣብ ደገ ኮይኑስ ይሓተልና ነይሩ። ኮርሶ ተርኢ ኣለኹም ዶ? ናይ ቢንያም ተዘይኮይኑ ዋላ ድሕር ኮርሶ፣ ዋላ እዚ ናይት ክሓድር ከሎ ናይ ቢንያም ስእሊ ዝሓድር ነይሩ። እዚ ኩሉ ፍላት ቲቪ። ኮርሶ ተወዲኡስ ካልእ ቻነል ዝቕይረሉ ናይዚ ገዛ ዝነበረ ካልእ ኣይኮነን ነይሩ። በዚ ኣጋጣሚ ንባባ በራኺ ምሽ ክብሪ ምስጋናን ግብኦ እግዚኣብሔር ምስኡ ይኹን ክብሎ ደሊ በዚ ኣጋጣሚ። ነዞም ኣብዚ ኸዓ ካብ ዝለዓለ ክሳብ ዝተሓተ ኣካየድ ስራሕ ናይዚ ናይ ንጎ ይኹን ናይ ምሸትካ ከመስግኖ ደሊ ብምሉእ ማለት እየ። ምሽ ስድራ ቤታዊ ኮይንና ሓቀ እዩ። ከምዚ ኣዛን ሓደ ሰብ እንተጎዲሉ ዝስምዖም ነይሩ። ከምዚ ምሽ ከምቲ ዝበልኳ ካብ ድገርመካ ኣብተን ሰኒ ሰኒ ዕረፍቲ ዋላ ሓንሳ ሓንሳ ትጣፊኻስ ኣብተን ናይ ቱሪፍራን ነርስ የጋጥም ነይሩ። ነዚ ገዛ ግን ክሬዲት ትግብኦ እዩ። ብልቢ እብለካ ኣለኹ። እንጀሩ ይበርክተሉ እዚ ገዛ። ነቶም ራፉ፣ ተሸ፣ እቶም ኣካየድ ስራሕ ዝበሃል ካብቲ ዝዓበየ ክሳብ ዝተሓተ ናይ ውሽጢ ይኹን ናይ ደገ ኣነ ከየመስገንኮም ኣይሓልፍን እየ። ገዛና ከምቲ ዝበልኩኻ ናይ ገዛኻ ክብሪ ከመይ ትሕልዎ ትፈልጥ ኢኻ። ናይዚ ገዛ ምሽ ፈንጠዝያ ምሳና ኩሉ ጣውላ ደይቡ ከም ድላይኩም ገለ እብልና ነይሮም። በዚ ኣጋጣሚ ንኩሎም ከመስግኖም ፈልቱ። ቀፂለ ከም ዝበሎ፣ እንኳዕ ሓጎሰኩም ንኩሉ ህዝቢ ኤርትራ፣ ንኣፍሪቃ፣ ኣፍሪቃዊ ጥራይ ዘይኮነ ከማን ጸሊም ዘበለ ኩሉ ኤውሮጳዊ ዓይነት ከማን ንኩሉ ዝውክል እዩ ቢንያም ኣምፂዎ ዘሎ። ከምቲ ቀጠልያ ዘምፅኦ ልዕሊ ሓምለ ኣነ ከም ታሪኻዊ ነገር ዘይኮነስ ከም ዓቢ በዓል ጌርና ኢና ክንፅምብሎ ካብ እዋ፣ ሕጂ። እዋ። እዚ ዘሎ ክራማትካ ሙሉእ ክራማት ይግበረልና፣ ዓቕምና ማይ ይሃበና። ከምዚ ዘሎ ናይ ቢንያም ዓወት እቲ ማይ ከዓ ማዕረ ማዕረ ከምዚ ዓንቲ ኣዚን ረሲዕዎ። ኣብ ፈረንሳ ማይ ተሃሪማት ብቢንያም ግርማይ ገለላ ንብል ነርና። ኣብ ቅድሚ ኣምላኽ ገለ ኸዓ ነይሩ። ማይ ኣብ ዝሃረመሉ እዋ። ቢንያም ዓወት ነይሩ። ተን 3000 ዝረኣናለን ማለት እዩ። እዋ። በዚ ኣጋጣሚ እዚ ማይ ከዓ ጽቡቕ ኣሎ። እዚ ክራማት ይመስል ሙሉእ ክራማት ይግበረልና። ቅድሚ ምዕዋቱ ሓቂ ኣዚን ኣሮን ሓውና ከም ዝብለካ ካብቶም ነብሶም ዝነግሩ እዩ። ሎማዓንቲ ማእሙን ክዕወት እዩ ገለ ይብለና ነይሩ። ንባባ ግርማይ ሎማዓንቲ ዓወት ናባና ኢሉ ቴክስት ገይሩሉ። ኣብተን ክልተ ዓወታት ከዓ እቲ ዓወት ከዓ ክልተ ሻዕ ከምኡ ኢሉ ፅሒፉሉ፣ ክልተ ሻዕ ተዓዊቱ ቅድሚ እቲ ዝነበረ ናይ ታሽሙ ማለት እዩ። ሕጂ ካብቶም ነብስኻ ዝነግረካ እዩ ኢልና ንፅውዖ ሰብ ኣዚን ከኣ ኣሎ። ኣዚን ሓወይ ከየመስገንኩ ይሓልፍ እየ። ጉልበቱ፣ ማንኪንኡ ካብ ዝገርመካ ናይ ነዳዲ ኣይብለናን ነዛ ጅምዓ። እቲ ካልእ ካልእ ነገር ከማን ብሱ ዝሽፍኖ ኮይኑ ንኣዚን ሓወይ ከኣ በዚ ኣጋጣሚ ዕድመን ጥዕናን ሃቦ፣ እግዚኣብሔር እንጀርኡ ይመልኣሉ። ንኹላትና ከኣ ኣብ ተኣሽሙና ኣብ ሞይኡ ኣብ እንጀርኡ ከኣ እግዚኣብሔር ምስኦም ይኹን። ብሓፈሻ ምስ ኩላትና ህዝቢ ኤርትራ። ጽቡቕ። ቅድሚ ምዝዛምና ግን ሓደ ፍሉይ ህያብ ኣለና። ኣብዚ ግዜ እዚ ከይወድኡ ከርክቦም ብምባል ዝገደፈ ገዲፉ ተጸንቢርና ዘሎ ብመንፈስ ኣቦ ዝኾነ ናይዞም ምሳና ዝወዓሉ ኣቦ ቢንያም ግርማይ፣ ግርማይ ሃይሉ ተጸንቢርና ኣሎ። ንቕደም በሉ። ሰላም እናበልካዮም ንኹሎም። ያው ባና ያው ደው ኣይትበሉ፣ ደው ኣይትበሉ፣ ደው ኣይትበሉ። ሕራይ እምበኣር ክቡራትን ክቡራን ተኸታተልቲ፣ ከምዚ ትርእይዎ ዘለኹም ኣብ ጎነይ ኣቦ ቢንያም ግርማይ፣ ግርማይ ሃይሉ እዩ ተረኺቡ ዘሎ። እስከ ምናልባት መደብና እውን ናብ ምዝዛም ገጽና ስለ ንኸይድ ዘለና፣ መደብና ብኣቦ ቢንያም ግርማይ ብሓንቲ ሕቶ ክንዓጽዎ ወሲንና ኣለና። ብመጀመርታ ዮሃና፣ እንቋዕ ኣብዚ ኣብጽሓና፣ እንቋዕ ነዚ ኣርኣየና፣ ኣሜን። እንቋዕ ድማ ናብዚ ኣብቅዓና። ኣሜን። ከመይ ኣሎ ሓጎስ? ሓጎስ መግለጺ የብሉን። ቃላት ኣይትረኽበሉን ኢኻ እቲ ሓጎስ። ሕጂ ንሽሙ እዩ ቢንያም ግርማይ ዝጽዋዕ እምበር፣ ቢንያም ኤርትራ ክትብል እዩ ዝቐልል ሕጂ። ምክንያቱ ዝረኣኻዮ ኣብ ሓጎሱን ኣብ ትስኡን ምውዳቑን ክትሪኦ ከለኻ ብጣዕሚ እዩ ሓበን ዝስምዓካ። ይግብኦ እዩ ከኣ ንህዝቢ ኤርትራ። በዚ ኣጋጣሚ እዚ እንቋዕ ሓጎሰና፣ ዮሃና ጻዕሮም እዩ። ኣቐድም ኣቢሉ ቶማስ ረጒድካ ድንቡጭቡጭ ኢልካ ክብለካ ጸኒሑ እሞ፣ ሓጎስ። እቲ ሓጎስ እውን ኣብ ገጽካ ይንበብ ኣሎ። ሓጎስ ዶብ የብሉን። እስከ ምናልባት እታ ሕቶይ ክሓቶ፣ ከምዚ ክንከታተሎ ዝጸናሕና ፍረ ብርክኻ ዝኾነ ቢንያም ግርማይ ኣብ ዓበይቲ መድረኻት ናይ ዓለም ብሉጽ ታሪኽን ረዚን ዓወትን ከመዝግብ ጸኒሑ ኣሎ። እዞም ኣብ ጎንና ከቢቦምኻ ዘለዉ ድማ መተዓብይቱን ናይ ቀደም መቀዳድምቱን ናይ ቀረባ ድማ ደቂ ማሕበሩን እዮም እሞ፣ ቢንያም ካባኻ ተፈልዩ ዓወታት ከመዝግብ እንከሎ፣ በዞም ንሪኦም ዘለና ኢኻ ማሚቕካ ቀኒኻ ዘላ ክሳብ ሕጂ ግዜ። እስከ በዚ እንታይ ይስምዓካ? ከም ዝበልኩኻ እዮም። ምክንያቱ እዚኦምሲ ኣፍርዮም እዮም። መቓርብንቲ ዝነበሩ ኣለዉ፣ ደገፍቱ ከኣ ኣለዉ፣ ካብ ህፃን ዝነበሩ ኣለዉ። ሕጂ ቢንያም ዕድለኛ እዩ። ካብኡ ሓሚቖም ገለ ኣይኮኑን። ዕድለኛ ኮይኑ ተኣምራታዊ ምዃኑ ጥራይ ንኣምላኽ ተመስገን ኢኻ ትብሎ። ኣደሚሩ ዶ ኣብዚ ዘብጽሖ ማለት እዩ። ሕጂ እዚ ተኣምር እዩ እምበር ከምዚ ቢንያም ካብ ሰቡ ንላዕሊ ቢሉ ወይ ካብ ሰቡ ንላዕሊ ሓይሉ፣ ካብ ሰቡ ንላዕሊ ትሬኒንግ ኣቢሉ ምስኦም እዩ ዝገብር ነይሩ። መቓርብቲ እዮም። ዋላ ይገልጻ እየ ኩሉ ግዜ። እሱ ሕጂ ደው ኢለ ጸኒሑ፣ ኣብ 10 ደቂቕ ብጣዕሚ እዩ ተሓጒሱ። እቲ ናትኩም ሓጎስ እዩ ወይ ከዓ እቲ ናትኩም ምትብባዕ እዩ ከዓ ኣብዚ ኣብፂሑኒ። ናይ በይነይ ኣይኮነን፣ ናይ ኩላህና እዩ። ብሽመይ እኳ ከይፀውዐ ስለ ብጣዕሚ ኩላህና ሓጎሰና እዩ። ሓጎሰይ ከዓ ዝያዳ ካብቲ ስፖርትስ ናይ ኣስመራ ክዝርጋሕ ከሎ እዩ መሊሱ ሓይሊ ዝስምዓኒ፣ ጽንዓትን ተወፋይነትን እቲ ንገብሮ ነበርና። ብሓፈሽኡ ኩሉ ሞኖፖሊ ይኹን፣ እንዳ ማርያም ይኹን፣ ሲነማ ራማ ይኹን፣ ጃልያ ይኹን ኣፍርዩ ፍርያት። እዚ እንታይ ይረኣየካ? እዚ ከፋቲ በሪ ኮይኑ እምበር ካብኡ ድሕይሉ ወይ ካብኡ ዝነግርካ ኣለዉ። መዓልቲ ሂብዎም በዚ ኣጋጣሚ እዚ ኩሉ ግዜ ዓመት ዓመት ከምዚ ጌርና ግሪን ክንወስድ ወይ ከዓ ከም በዓል ቦካቻ ናይ ዓቐብ ከነፍሪ ከዓ ተስፋ ገብር ኣለዉ ከዓ። ይኸው ንዓመታ ተገበርናያ ሓጎስና ከይተወደአ ጥዑም ካብኡ ዝተረፈ ከዓ ድሕሪ ሕጂ ደጊም ተሓዚ የብለን ማለት እዩ። ገለ ዓይነት ባባ ግርማይ ቤላ። Number one on the bike, he's gonna win the prize and conquer Tour de France. Biniam Girmay, number one on the bike, he's gonna win the prize and conquer Tour de France. Biniam Girmay. ሰሓሒብካለን ሓዋዊስካለን ጠብጠብጠብ ኢለን ዕጫ ስገመይ ጎጎ ናይ ኣደይ ግርም ሰሪሕለን ጸሊም ኮኾብ ጅግና በዓል ስረ ኣብነት ናይ ጻዕሪ በዓል ድርብ ተውለ በዓል ሙሉእ ሓሞት ወዲ ዕረይ ሓየት። ብሓጎስን ደስታን ህዝበይ ኣመርቂንካያ፣ ብታሪኽ ቅያኻ ዓለም ኣቃኒኻያ። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርክሊሎ ተስፋ ዝወለዶ፣ ኣቤት ራእይ ዓይኒ ንስሪ ኣግዚምካና ዓቢ ክብሪ። He's a hero to his nation, representing hope and pride. And with every move he makes, he's breaking the divide. He's a hero to his nation. Number one on the bike, he's gonna win the prize and conquer Tour de France. Biniam Girmay, number one on the bike, he's gonna win the prize and conquer Tour de France. Biniam Girmay. ሙሉእ ስምካ? ሽመይ ሩፋኤል ኪዳነ ይበሃል። ስርሐይ ከዓ ማናጀር ወይ ኣካያዲ ስራሕ ናይ ማካምቦ ናይ ሞርኒንግ ወይ ከዓ ናይ ንግሆ ሽፍቲ እየ ማለት እዩ። እዎ፣ እቲ መጀመርታ እቲ ቱር ዲ ፍራንስ ክጅምር ከሎ መጀመርታ ንሓለፍትና ኢና ሓቲትና። ሕጂ እንታይ ኢና ሓቲትናዮ? መጀመርታ መዓልቲ ምስ ተወዳደረ ሲ ብዙሕ ሰብ ርኢና። ሕጂ እንታይ ኢልና፣ እታ ሓንቲ ወይተር እያ ዘላ፣ እተን ካልኦት ሓንቲ ካሸር፣ ሓንቲ ከዓኒ ባርማን እያ። ስለዚ ክኽእሎ ይከኣል። ኣነ ስቕ ኢለ ምሰና ምሴ መጨረሽኡ ሓቲተዮም ነጊረዮም። ክኽእሎ ስለ ዘይክእላ፣ ተደራቢ ሰራሕተኛ ስለ ዘድሊ፣ ፕላስ ከዓ ሓደ ከዓ ማኔጅ ዘድልዮ ናይ ግድን የድሊ ተባሂልና። ሽዑ ሓላፊትና ኣላ፣ ንሳ ሽዑ፣ ኦኬ፣ ደሓን፣ ኪድ ከም ዝበልካዮ ቀጽል ደሓን። ሕጂ እቲ መጀመርታ ተመክሮ፣ እቲ ቬትሮታት ዘለዎ ኢና ተሰሪዕናዮ። ጠዋሉ። ሕጂ ከምዚ ፈንጠዝያ ገለስ ኣይመሰለና። እዋ። ጠዋሉ ዘለዎ ቬትሮ፣ ቬትሮ ተተሰይሩ ክቡር እዩ። 700 2,000 ይመጽእ። ምስ ሰርዓናዮ፣ እቲ ናይ መጀመርታ ዓወት፣ ኣብ ሳልሳይ መድረኽ ዓወት ምስ ተዓወተ፣ ከምኡ ዓይነት ርኤ እንደይ፣ ከምኡ እሲ፣ ሰብ ኮይኑስ ከምኡ ክስቀል ኢለ ኣይኣምንን። ምኽንያቱስ እዚኣ ትሪኣ ዘለኻ ኣርባዕተ ኣንጎሎ ቬትሮ ዘላታ ሲ፣ ክልተ ወይ ሰለስተ ሰብ ይስቀልዋ፣ ሰይ ሰይ ይብልዋ፣ ከይተሰበረት ከኣ። ሕጂ ደሓን ብናትካ ሚዛን ወይ ብኻልእ ሚዛን ሓወሲትካዮስ፣ 70 ተይልካዮስ፣ 210 ወይ 140፣ ክልተ ሰብ ተተሰቒሎማ። ክንዱ እዩ፣ ኣነ ገርመኒ እዩ ሽዑ። ብድሕሪኡ ባስ እዚ ጽባሕ ንግሆ ከይሰብሩልና ወይ ገለ ገለ ኢልና ዕንወት ከይውርድ ኢልና ነዘን ኣለዋ ጠዋሉ ንዐን ሰሪዕና። 21 መዓልቲ ግን ኣነ ከምዚ ዓይነት ፈንጠዝያ፣ ከምዚ ዓይነት ሓጓስ፣ ከምዚ ዓይነት ሪአ ኣይፈልጥን። ይእቶ ኣይእቶ ብዘይግድስ። ይእቶ ኣይእቶ። ስለዚ ዝነበረ ሓጓስ ፈንጠዝያን እንዴ ኣነ ኣብ ዓለም ስፖርት ከርእየ እሞ ከምዚ ሪአ ኣይፈልጥን እየ። ብፍላይ ከኣ ኣብ መበል 12 መድረኽ ዝነበረ ዝተዓወተላ፣ ሽዑ ኣብዚ ዝነበረ ፈንጠዝያን ኣብ ደገ ምስ ዝወፀ ዝነበረ ፈንጠዝያ እንድዒ ምስ ጉንበት 24 እዩ ዝተኣሳስሮ ኣነ። ስለዚ ዝነበረ ፈንጠዝያ ናይ ብሓቂ እንድዒ ሽዑ ምናልባት ኣብ ቲክቶክ ኣላ፣ ኣምስትሮንግ እናተዛረበ ናተይ ኣላ ሓንቲ ሰለብሬሽን ይገብር እሞኒ እቲ ንብረት ከይስበር ኢለ ከዓ ንዑ ገዲፈ ከዓ ናብኦም ዝኸዶ እዋናት ኣላ። ሕጂ ኣብኡ ነይሮም ሰሓቕ ሞቱ፣ እዚኣ ተስሓቐና ገለ ኢሎም ዘረኣዩኒ ኣለዉ። ስለዚ ነበረት ፈንጠዝያ ናይ ብሓቂ እንድዒ ኣነ ገልጾ ኣይክእልን እየ። እስከ ማዕረ ክንዱ ዓይነት ንብረት ኣብ ቅድሚት ክትስራዕ ኣሎ ዘገደደካ ምኽንያት እንታይ? እወ፣ ሕጂ እቲ ስምዒት እዩ፣ እቲ ስምዒት እዩ። ደሓር ከምኡ እውን ኣንታ ብሰካ መጀመርታ ከማን ምስጋና ዝህቦ ነቶም ዋና ናይዚ ገዛ እዩ። ምኽንያቱ ከምኡ ዓይነት ኦፖርቹኒቲ ሂቦምኻስ፣ ከምኡ ዓይነት ዕድል ሂቦምኻ ከምዚ ዓይነት ክሰርሕስ ቀሊል ነገር ኣይኮነን። ምኽንያቱ ዘላ ሴድያ፣ ዘላ ጣውላ፣ ዘላ ግላ ኩላ ኢና ናብዚ ነውፅኣ። ሕጂ ከውፅኣ ከለኹ፣ ኣነ ክሰርዖ ከለኹ፣ ሰዓት ክንደይ ይሰርዖ ምስለካ፣ ቅድሚ ምጅማሩ ይሰርዖ። ልክዕ ይሰርዖ፣ ልክዕ ናይ በዓል ኣዚን፣ ናይ በዓል ቶማስ ሪዘርቭ እየን። 10 ሰባት ገለ መላት ኩሉ ሪዘርቭ ይገብረሎም። እቲ ካልኦት ግን መዓልቶም ሰዓቶም ኣኺሎም እዮም ዝመፁ። ብዙሓት ስፖርተኛታት ኣለዉ ዝመፁ ዝነበሩ ዓበይቲ ሰባት። ኣብዚ ማካምቦ ዘይረኣየ የለን። ሕጂ ምናልባት እቲ ቪድዮታት ብሓደ ሓደ ብካልእ ዝተቐድሐ፣ ዋላ ብሞባይል ተቐድሐ መዓት ኢቨንትስ ኣለዎ። ስለዚ ዝነበረ እቲ ዝደረኸካኒ ምኽንያት ንሱ እዩ። ምኽንያቱ ከምዚ ዓይነት ቲፎዞ፣ ከምዚ ዓይነት ሰለብሬሽን ድሕር ኣሎስ፣ ንስኻስ ብዓብዩ እኳ ቢንያም እኮ ንዓና ክሕጉስ ብዙሕ ነገር ዝገበረስ፣ ኣንሓና ጣዋሉ ቀሪብናስ፣ ንዕኡ ይረኣይ ንምባልሲ እንታይ ጸገም ኣለዎ? ጸገም የብሉን። ስለዚ ንሕና በቲ ዝሃቡና ንሳቶም ሓላፍነት፣ ንሕና ሓላፍነትና ተዋፂና ንብል 100 ካብ 100 ተዘይኮነ ግን ክግበር ዝከኣል ኩሉ ጌርና ኢና ንብል ንሕና። እስከ መወዳእታ እንታይ መልእኽቲ ተመሓላልፍ? ኣብ መወዳእታ እቲ ዓወት ከምዚ ተሓፂሩ ደው ክብል የብሉን፣ ክቕፅል ክኽእል ኣለዎ። ማለትሲ ቢንያም ኣሎ፣ መዓት ቢንያማት ክመፁ ኣለዎም። ምናልባት እንታይ ትፅበይ ትኸውን ወይ እንታይ ትደሊ ትኸውን እንተልካኒ፣ ድሌት ጥራሕ ዘይኮነ ክውንነት ኣለዎ። ሓደ ከዓ ንሱ እንታይ እዩ፣ ቢንያም ናይ ስፕሪንተር እዩ፣ ግሪን ጀርሲ ወሲዱ ኣሎ። ኣነ ግን ድሕሪ ቢንያም ዝመፁ መዓልቲ ዓመት ብዘየገድስ ኦልሞስት እንድዒ ወላ 4 ዓመት፣ 5 ዓመት ወይ 3 ዓመት ክኸውን ይኽእል፣ የሎ ጀርሲ ጀነራል ክላሲፊኬሽን ኣብዚ ዓዲ ከም ዝኣቱ ግን ፍሉጥ እዩ። ቴንክ ዩ፣ ሓጎሰና። ሓጎስ ኩላ። ኣዚና ነመስግን። መደብና ኣብዚ ዛዚምና ኣለና። ስለቲ ዕድመን ከምዚ ዓይነት መደብን ዝገበርኩም ዝወደብኩም ልዑል ምስጋና ይብጻሕኩም። ከምኡ እውን መካምቦ ካብ ምፍናው ናይ ዓወታት ቢንያም ኣትሒዙ እዚ ትካል እዚ ዝገብሮ ዝነበረ ንስምዒታትኩም ከይተቃወመ ክሳብ እዚ ደረጃ እዚ ነዛ መደብ እዚኣ ክንፍጽማ ዘፍቀደልና ልዑል ምስጋና ይግብኦ። ክቡራትን ክቡራን ተኸታተልትና፣ ምስ መተዓቢቱን ከምኡ ናይ ቀደም ተቐዳደምቱን ከምኡ እውን ደቂ ማሕበሩን ዝገበርናዮ ዕላል ኣብዚ ክንዛዝም ኢና። ሮቤል፣ ናሆም፣ ሳይሞን፣ ኣሮን፣ ቶማስ ከምኡ እውን ፍጹም ዝበሃሉ እዮም ኣብዚ ሽዱሽተ ምሳና ጸኒሖም። ስለ ምክትታልኩም ነመስግን። ብኻልእ ትሕዝቶ ኣብ ካልእ መዓልታት ክሳብ ንራኸብ ሰላም።